ሰላም፣ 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 ሰላም። ኣብ ርሑቕን ቀረባን ትርከቡ ፍቱዋት ተኸታተልትና ህድሞና ነባሪት፣ ከመይ ቀኒኹም? ከመይ ኣለኹም? ኣብ ዘለኹሞ ሰላም ወሰናይ እንዳተመነኹ፣ ሕጂ ኸኣ ሓደ መደብ ሒዘ መጺአ ኣለኹ። ኣበይ ኮን ቀንዩ ትብሉ ትኾኑ ምናልባት። ሕጂ እዚ ዘለኹ ቦታ ኣብ በረኻ እዩ። ኣብ በረኻ ኣብ ርእሲ ምዃኑ ኸኣ እቲ ናይ ቀትሪ ምእንታን ቅያር ክኾነና ኸኣ ኣጽልመት ኣቢልና ኢና መጺና ዘለና። ሕጂ ምሸት እዩ ዘሎ። ምሸት እንታይ ንጥፈታት እዩ ዝግበር ድኸውን? ከመይ እዩ? ሕጂ ኣብ ሓደ ቦታ ኢና ዘለና፣ ምስ ሓደ ዓቢ ወናም ሓረስታይ፣ ኣብነታዊ ሓረስታይ፣ ኩሉ ግዜ ኣብ ሓኾትኮት ዝርከብ ሓረስታይ ማእከለ ወልደገብርኤል ማእኪል ኢና ክንራኸብ። እንታይ ኢና ክንገብር? እንታይ እዩ እቲ ትሕዝቶ? ከመይ እዩ እቲ ኣገባቡ? እቶም ትፈልጥዎ ተዘክሮኹም ተሐድሱ፣ እቶም ዘይትፈልጥዎ ኸኣ ክትፈልጥዎ። ኩሉ ግዜ ህድሞና ነባሪት ምስ ባህልን ክብርታትን ሕብረተሰብና ዝኸይድ መደባት እያ ትቕርብ። ስለዚ ሎሚ ምሸት ብሓደ ከነምሲ ኢና። ሰናይ ምክትታል። ኣብ ዘለኹሞ ዕድመን ጥዕናን። መደባት ምስ ረኣኹም ከኣ ከምቲ ወትሩ ግዜ ዝብለኩም ኣብ ታሕቲ ኮመንት ጸሓፉልና፣ ዘለኩም ርእይቶ፣ ላይክ፣ ሼር፣ ሳብስክራይብ ካባኹም እዩ። ትሕዝቶ ከኣ ንሕና ካባና ለይትን ቀትርን እንዳበልናስ ንዓኹም ንምሕጓስ ቀጻሊ ኣብ ጻዕሪ ንርከብ ኣለና። ስለዚ ኣርክቡኒ፣ ሰዓቡኒ፣ ሰዓቡኒ እየ ዝብል ዘለኹ። ኣብ ሓደ ጫካ ኢና ኣቲና ዘለና። ኳኹይቶ ኣብዚ እግረይ ዘሎ መቸም ደሓን። መዓት ሒሖት፣ መዓት በለስ፣ መዓት ኣግራብ፣ መዓት ኮኳዕዳ፣ ኮኳዕዳ ዕምባባኣ ረጊፋ ናብ ፍረ በጺሓ ትነቅጽ ኣላ። ብቐዳማይ ምስ ዕምባባኣ ኢና ረኺብናያ ነይርና። ናብ ቀውዒ ገጽና ንኸይድ ስለ ዘለና ቀሪባ እያ እዚኣ። ሕጂ ኮሚደረ ጠጠው ከተብል፣ ኮሚደረ ከይወድቕ ከምታ ኩሉ ግዜ ዝብለኩም። ጫካ እዩ፣ ደስ እዩ ዝብለካ። ሕጂ ኣብዚኢታት በጺሕና ኣለና። እዝስ እንታይ ይኮን ትብሉ ትኾኑ። ዝተፈላለየ ብብዝሒ ቆጺርካ እውን ትውድኦ ኣይኮነን፣ ኣዝዩ ብዙሕ እዩ። እቲ ንጥፈታቱ ከዓኒ ከምቲ ንፈልጦ፣ እቶም ትፈልጥዎ፣ እቶም ዘይንፈልጦ ከኣ እንዳተማሃርና ክንከይድ፣ ብለይቲ እዩ ንጥፈታት ናይዚ ዝካየድ። ምናልባት እንታይ ደኣ እዩ እዚ ዚንጎ ተሸፊኑ ኮፍ ኮፍ ኢሉ ገለ ንትብሉ ሰባት ክትኩሳ ዶ? ዓድና ሃፍታም፣ ዓዲ መዓር ጠስሚ እንድሕር ኢልና፣ እታ ጠስሚ ደሓን ትጽንሓልና ኣላ። እታ ወቕቲ ኣብቲ ታሕሳስ ገለ ኣቢልና ኣብኣ ኢና ክንገብራ እታ ናይ ጠስሚ። ሕጂ ግን ዓዲ መዓር ጠስሚ ካብ በልና ኩሉ ግዜ ምስ ባህልን ክብርታትን ሕብረተሰብና ድኸይድ፣ እቲ ዘዕበየና፣ እቲ ንንየተሉ፣ እቲ ንሕበነሉ፣ እቲ ሃብትና ዝኾነ መዓረ ጠስሚ፣ ሃገርና ኤርትራ ዓዲ መዓረ ጠስሚ እንድሕር ንብላ ኣለና ኮይንና፣ ልክዕ ኣብቲ እታ ጠስሚ ሓንሳብ ኣጸግዕ ኣቢልናያ ኣለና፣ ስጋብ ሰዓታ ትኣክል ኣብ ዓዲ መዓር ቦታ በጺሕና ኣለና። ዝተፈላለየ ዓይነት ቆፎታት ብብዝሒ ብዓቐን፣ እቶም ኣናህብ ገሊኦም ሓያላት፣ ገሊኦም ተናኸስቲ፣ ገለ ሕጂ ቆፎ ከዓኒ ከም ባህሪ፣ ከምቲ ዘዕልሉና ዋናታት እውን ከም ዝነግሩና፣ ብለይቲ እዩ ዝብርበር ኢሎም። እሞ ሕጂ ኩሉ እቲ ንጥፈታት ናይ መዓር ዝግበር ክንንከስ ዲና፣ መሸፈኒ ዲና ክንገብር ገለ እንዳተጠቐምና፣ ንስኻትኩም ኣብታ ገበላና፣ ኣብታ ላዕሊ፣ ኣብታ ጥቓ ሰንቀ እኳ ነይራትና እያ ቆፎ ኢልኩም ትዝክሩ መቸም ትኾኑ። ቆፎ ዘይብሉ ህድሞ ዳርጋ ኣብ ኤርትራ ዳርጋ ትከሰ ስለ ዝኾነ፣ እቲ ናይ ቀደም ዝነበረ ሓደ ቆፎ ዝነበረካ፣ ክልተ ቆፎ ዝነበረ ኣብ ገዛ ንዑይታት እንዳዘከርኩም፣ እቶም ዘይትፈልጥዎ ከዓኒ መዓር ከም ሽሙ መዓር፣ መዓር በቃ እቲ ናቱ መቐረት፣ ባእ፣ መዓር፣ መዓር እንድዩ ተይልካስ ኣርባዕተ ነጥቢ ተወዲኣ ኣላ፣ ብድሕሪኡ የለን። ስለዚ ናብኡ ገጽና ኢና ንኸይድ ዘለና። ጸልማት እዩ ደሎ፣ ባውዛኻ ወሊዕኻ እዩ። እንታይ እስከ ኩሉ ግዜ መዓረ ጠስሙ ዝናቐፈ፣ ኢቭን እቲ ንህቢ ምንካስ ንናፍቕ ኣለና። ምኽንያቱ ቆፎ እንዳበርበርካ ንህቢ፣ ሕጂ ንህቢ ምንካስ የለን። ተርካ ኣብ ዓዲ ንህቢ ኣይኮንካን ዘለኻ። ስለዚ እታ ንህቢ ምንካስ እውን ትናፍቑዋ ሰባት እንድሕር ኣሊኹም ኮንኩም፣ ከምታ ኩሉ ግዜ ድብላ ማለት እዩ፣ ጸሓፉ፣ ጦብላሕታ እዩ፣ ተዘክሮ እዩ፣ ምስትምቓር እውን ስለ ዝኾነ ሓፈሻዊ እቲ መደብ ብዓቢኡ ኸኣ ብዓቢኡ ነቲ ትሕዝቶ ናይ እቲ ፅሩይ መዓር ዝበሃል፣ ፅሩይ ፅሩይ ፅሩይ፣ በቃ ሕጂ ምስ ቅጭኡ ድዩ፣ ምስ ሃንዝኡ ድዩ፣ ምስ ጎጉኡ ድዩ፣ ኩሉ ዓይነት ደሎ እቲ መዓር ኢና ክንሪኦ። ሪኢኹም ከዓኒ ፅቡቕ ድዩ ነይሩ እቲ መዓር፣ ሕማቕ ድዩ እቲ መዓር፣ ካልእ ማልእ ተሓዊስዎ ድዩ፣ ዋላ እቲ ናይ ብሓቂ ናይ ብሓቂ ንጥዕና ዝኾነ መዓር፣ ቀይሕ መዓር ኣለኩም፣ ገለ ኣለኩም። ኣነ እኳ ሓንቲ መዓልቲ ማእኪላ ጥዒምኒ ነይሩ እዩ። ክትምስክሩ ንዕኡ እንድሕር ሪኢኹሞ ከዓኒ ኣነ ፈልጥ እየ፣ ናይ ማእከለ ቴሌፎን ሃበና ተዘይልኩምኒ ብእውነት ስጋ ኪዳን እብለኩም ኣለኹ። ሕጂ ግን ንኺድ ናብኡ ገፅና ኢና ክንከድ ዘለና። በዚ ጎነይ መዓት ቆፎ እዩ ዘሎ፣ መዓት ቆፎ። ማእከለ ፀልማት ምድሪ ደርገፍ እንዳበለ ኣብ ኣፍታ ቦታ ፀኒሒና ናብኣ ኢና ንኸይድ ዘለና። ናብቲ ቦታ ከይድና ከዓ ኩሉ እቲ ንጥፈታት ናይ ንህቢ ዝግበር ክንድህስሶ ክንፍትን ኢና። ከም ወትሩ ህድሞና ነባሪት ንዓኹም ንምሕጓስ ኩሉ ግዜ ኣብ ፃዕሪ እዩ ዝርከብ። ብዘይ ናትኩም ምትብባዕ፣ ብዘይ ናትኩም ርእይቶ ከዓ ክንዓቢ ስለ ዘይንኽእል፣ ሃጓፋት ክህልወና ክእል እዩ፣ ጌጋታት ክህልወና ክእል እዩ። ምኽንያቱ እንድሕር ደኣ ቁሩብ ትሰርሕ ኣለኻ፣ ትዕንቀፍ እውን ስለ ዝኾንካ፣ እርም እንዳበልኩምና፣ ንሕና ወሪድና ጫፈ ጫፉ ኢና ትንክፍ ነብሎ ዘለና። ብዓብዪ እቲ ባህሊ ክብርታት ናይ ሕብረተሰብ ምሳኹም፣ ምስቶም ደቂ ዓበይቲ፣ ምስቶም ዓበይቲ ያታትና ስለ ዘሎ፣ ዝጎደለና ነገር እንዳኣረምኩም፣ እዚኣ እባ ከምዚኣ ተትኸውን፣ እዚኣ እባ ከምዚኣ ተትኸውን እንዳበልኩም፣ እቲ ባህልና ሓፍ ዝብለሉ፣ ክብርታት ሕብረተሰብና ከም ቀደሙ ዝዕቀበሉ መንገዲ ኢና ሃሰው ንብል ዘለና። በቃ ከመይ እያ ደላ እታ ህይወት፣ ሸተት እንዳበልካ ንኺድ ንኺድ። እያ እሞ ፍቱዋት ተኸታተልቲ፣ ከምዚ ትሪእዎ ዘለኹም እንዳቐረብኩ ምስ መጻኹ ብብዝሒ ክንደይ ቆፎ እዩ ደሓን ክነግረና እዩ። እዚ ተሸፊኑ ዘሎ ቆፎ ንህቢ እዩ። ብዚንጎ ከዓ ካብ ማይ፣ ካብ ካልእ ናይ ንፋስ፣ ፀሓይ ካብኡ ንምክልኻል ኢሉ እዩ ገይርዎ ዝኸውን ዝብል ግምት ኣለኒ ኣነ። እንታይ ዝዝክሩ እስከ ቀደም፣ ኣታ እንዳ ኩስቶ ጸበል እስከ ጸውዕዎም፣ እንዳ ኣቦይ ኩስቶ ደሓን፣ እንዳ ኣቦይ ተኽላይ ወይ እንዳ ኣቦይ ተወልደ እንድሕር ተባሂሉሲ፣ ቧእ፣ ኣብኡ ይለኣኽኒ እቲ ኣብኡ ዘሎ ንህቢ ቆፎ፣ በቃ ከምዚ ከልቦም እንዳ ኣቦይ ኩስቶ ክሒል መዓት እዩ፣ ኣየቕርብኒ፣ ክነኽሰኒ እንዲ ኣይለኣኽኒ ገለ። ንህቢ እውን ልክዕ ከምኡ እንዳ ኣቦይ ኩስቶ ክንድዚ ቆፎ ኣለውዎም። ሓደ ኣብቲ ገበል ኣሎ፣ ሓደ ኣብቲ ደንበ ኣሎ፣ ሓደ ኣብቲ ላዕሊ ሰንቀ ኣብቲ ኣፍ ደገ እዩ ዘሎ። ስለዚ ከይነኽሰኒ ኣይንለኣኽኒ ኢና ገለ ኢልና ንኣቢ ነርና ንኸውን ኢና። ሕጂ ንህቢ እንድሕር ደኣ ተንኪፍካዮ ክከላኸል ድዩ ገለ የነኽሰካ እዩ፣ ግን ተጓዳኢ ኣይኮነን። ግን እቲ ዝህበካ ትሕዝቶ ሃብታም ዝኾነ ናይ መዓር ትሕዝቶ ስለ ዝህበካ ከዓ ንህቢ ኩሉ ግዜ ኣብ ጥዕና ወይ እቲ መዓር ኩሉ ግዜ ኣብ ጥዕና ተመራፂ እዩ። ዋላ ኣቦታትና እውን ከምኡ እዮም ዝብልዎ። መዓር እውን ከም ሽሙ ባዕ ድኽስቶ መዓር እኳ እዩ፣ ወለላ እኳ እዩ። ሕጂ ሓደ ጥዑም ሰብ ብጠባዩ ይኹን ብባህሪኡ ስነ ምግባሩ እንድሕር ከምኡ ኮይኑ ብመዓር፣ ትሕትና ዘለዎ ኣዘራርባ፣ ለዋህ፣ ተሓጋሲ እንተኾይኑ ብመዓር ትገልጾ ኢኻ። ስለዚ መቐረት ናይ መዓር ንሰብ እውን መዓር ኢልካ ትገልጾ ኢኻ እሞ፣ ስለዚ ናብ ገጽና ኢና ንቐርብ ዘለና። ማእኸለ ኣደንጒናዮ ኣለና፣ ቁሩብ ተጸቢና ኣሎ። ናብ ገጽና ንኸይድ ኣለና እንድያ እሞ። ሰላም ሰላም ማእኪል። ኣየ። ከመይ ኣምሲኻ? ይመስገን እዩ። ደሓን ዶ ኣምሲኻ? ከመይ ቀኒኻ? እግዚኣብሔር ይመስገን። ደሓን ዶ ጥዕና? ጽቡቕ ጽቡቕ። ሃየ። እግዚኣብሔር ይመስገን፣ ደሓን ኢና። ኣዋ፣ መጺናካ። ኣራይ። ደንጒናካ ዶ? ብደሓን ምጹ። ብደሓን መጻኹም። መጀመርታ ዕድሜና ኣኽቢርካ ነዚ መደብ እዚ ንኽነዳሉ ፍቓድ ዝሃብካና ብጣዕሚ ነመስግን። ናብዚ ቦታ እዚ መምፂእና ምናልባት ክንገልፆ ፀኒሕና ኢና። ዝተፈላለዩ ብዙሓት ቆፎታት ንህቢ ኣለውኻ እሞ ኣብነታዊ ሓረስታይ እውን ምስ ምዃንካ መጠን ሓፈሻዊ ንትሕዝቶ ናይዚ ናትካ ሕርሻ ንህቢ እውን ስለ ዝኾነ ንዕኡ ሪኢኹም ምንካስ ጀሚረ ኣለኹ። ትሕዝቶ ናይ ንህቢ ሕርሻ መዓር፣ ሕርሻ ንህቢ ከመይ ኢሉ ጀሚሩ፣ መዓዝ ጀሚርካዮ፣ እንታይ እንታይ ድኻማት ኣለዎ፣ ከመይ ውፅኢቱ ኸ፣ ሓፈሻዊ እንዳዕለልና ክንከይድ ምእንታን እንታይ ትገብር ኣለኻ? ደኣ እዚኣ ክርቢት ሒዝካ ርእየካ ፀኒሐ። እዚኣ ነዞም ንህቢ ክንብርብር እንድሕር ኮይና በዚኣ ሓዊ ነንድድ ማለት እዩ። ሾኽ። ከምዚኣ ጌርና ሓዊ ነንድዳ። በዚኣ ምስ ኣቃጸልናያ ቃልቃል ክትብላ እዚኣ? እዋ፣ እዚኣ እንዳተቐብላ እምበር፣ ከምዚኣ ጌርና ኢና ነንድዳ። እዋ፣ እዋ። ትኪ ይፈቱኒ ንህቢ ሓቀይ? እዋ። ንዓይ እኳ ጀሚሩኒ ኣሎ። ንፋስ እንዲ ኮይኑ፣ ንፋስ ኮይኑ እምበር ቀልጢፉ እዩ ዝነድድ ነይሩ። ተቓጺላ ዶ? እወ። ንምንታይ እዚኣ ሕጂ ትኪ ምእንታን ክኾኖም ማለት ድዩ? እወ፣ ነቲ ንህቢ ብኸምዚኣ ዘሰንድደሉ፣ ብኸምዚኣ መሰንደድካያ። እወ። እዚኣ ዘለኻ። እዚኣ ሕጂ ዓባይ ክስታይ ክትከውን እያ? እዚኣ መትሓዚ ኣለዋ። ኣይዋ፣ ባዴላ መሳሊ። ባዴላ እያ፣ ተናኽሰላ ማለት እዩ። እወ። ካብኣ ነዚኣ መሰንደድናያ፣ ቁሩብ ሕዝ መሰበለት፣ ኣብዚኣ ኣፍሒምና፣ ዕንጨይቲ እንታይ ዓይነት ኢና ንጥቀም? ዝኾነ ዕንጨይቲ ክኸውን እዩ ምሽ? ኣውሊዕ። ኣውሊዕ እዩ ቀንዲ። ተመራጺ ኣውሊዕ። ኣውሊዕ። እወ፣ በውሊዕ እንድሕር ኮይኑ ነቲ ንህቢ ጽቡቕ እዩ። እንታይ ሳምዖ ማለት ድዩ? እወ። ካልእ ዓይነት ዕንጨይቲ ብዙሕ ኣይከውን። እኸውን እንድዩ፣ ግን ኣይከም ኣውሊዕ። ኣይከም ኣውሊዕን እዩ። እዚ ሕጂ ትሪኦ ኣለኻ። ሕጂ እቲ መዓር እንታይ፣ እዚ ምስ ትኪ ዘራኽብ የብሉን እቲ መዓር ምሽ? እዛ ቃልቃል እንዲ ኢልና ኣለካ። እዚኣ እንዲድናያ ኣለና ትሪኣ ኣለኻ። እወ። ሕጂ ካብዚኣ ናብዚኣ ክነምፅኣ ኢና። ትሪኣ ኣለኻ፣ ኣብዚኣ ክነእትወላ ኢና። ኣብዚኣ ክሳ ክንገብረላ ኢና። ኣብኣ ይኣትዋተን እወ፣ ዕንጨይቲ። ትሪኣ ኣለኻ፣ እዚአን ነዲደን ዘለዋ። ኣኸ። መትከኺት እያ እዚኣ። እወ። ረይዋ፣ ከምዚኣ ዲኹም ትገብሩ ነይርኩም ቀደም? ከመይ ትገባቡ ትፈልጥዎ? ተዘክሮኹም ተሐድሱ ተስፋ ንገብር መቸም። ብዙሕ መስርሕ እዩ ዘሎ። ዋላ በዚኣ ጥራይ ከማን ክትብርብር ትኽእል ኢኻ። ከምዚኣ ጌርካ ትሪኣ ኣለኻ። በዚኣ ጥራይ ከም እንዳበልካ። ሕጂ ግን ንህቢ ስለ ተንድድ፣ እወ። ሕጂ ምስዚ ግዜ ኣምፂእዎ ዘሎ በዚኣ ትሪኣ ኣለኻ። ዕንጨይቲ እቲና ኣለና ትሪኣ ኣለኻ። እወ። ነዚኣ ጓህሪ እትየላ ኣለኹ። እወ። ከምዚኣ ጌርካ ሕጂ ነዚኣ ተዓብሳ። ልክዕ ከምዚ ናይ ላምባ መትሓዚት እያ ትመስል። እወ። እዚኣ ትሪኣ ኣለኻ ሕጂ እወ። ምስ ነፋሕካያ እዚኣ ትኪ ተውፅእ። ኣሃ። እወ። ሕጂ ከምዚኣ ጌርና ነቲ ንህቢ ንብርብሮ ማለት እዩ። እቲ ንህቢ ሕጂ ትኪ ምስ ገበርካሉ እንታይ ይኸውን ማለት እዩ? ሕጂ ይድቅስ? ይሃድም። ይሃድም እዩ። ይሃድም። እቲ ንህቢ ሕጂ ከምዚኣ እናሃለኸካ ምሽ ተትክኻ እዚኣ። እወ። ሕጂ እዚኣ ትኪ ተውፅእ ኣላ ካብዚኣ ስለ ዘእተናላ። እወ። ሕጂ ናብቲ ንህቢ ከይድና ክነትክኸሉ ኢና። እቲ ንህቢ ክሃድም እዩ፣ ሽዑ መዓር ከዓ ቆሪጥና ነውፅእ። እወ። ሕጂ እንታይ እንታይ ማለት ክትብርብር ከለኻ ንጥቀመሉ ኣገባባት ኣሎ ድዩ? እንታይ እንታይ ኢና ንቕርብ? እቲ ቀደም ከምዚኣ ኢልና ኢና ንኣቱ ነርና፣ እወ። እንዳተነኸስና። እወ። እዚ ሎሚ ግን ሳላ ክፍሊ ሕርሻ ደምፆ ቴክኖሎጂ ኣሎ መኽደኒ ተሪኤካ ኣብዚ ኣሎ። ከይትንከስ ማለት እዩ። እወ፣ ከይትንከስ። እዚኣ ትሪኣ ኣለኻ። እዚኣ ንኽደና። ከምዚ ላምስያ ማለት እዩ። እዚኣ ትሪኣ ኣለኻ፣ ከምዚኣ ጌርካ ትኽደና። እወ። ትሪኣ ኣለኻ፣ ሕጂ እዚኣ ንህቢ መፂኡ ኣይነኽሰካን እዩ። ትከላኸለልካ ኣላ ማለት እዩ። እዚኣ ቀንዲ ናብ ክሳድ ይወርድ ወይ ናብ ክሳድ ናብ ምዕጉር። እዚኣ ሕጂ ኣነ ተኸዲነያ ኣለኹ። ሃባኻ። ንዓይ ከዳ እሞ። ንዓኻ ኸኣ እዚኣ እናሃለካ ተኸደን። ከበድ። እንካ። ሕጂ እዚ ተኸዲንካ ብዙሕ ሰብ ኣይርእየካን እዩ ምሽ? እቲ ንህቢ ነፊሩ ኣይነኽሰካን እዩ። እዚኣ እሞ ተኸደና። በሉ፣ ቴድሮስ እየ ዘለኹ፣ መን እዩ ከይትብሉኒ? እዚኣ ንቕድሚት እያ። ኣየነይቲ ንቕድሚት? እዚ ደኣ ዋላ ሓንቲ በቃ ኣይቀርብኻን፣ እዚ በየን ክኣቱ? እዚ ደኣ እዚ ጌርካ እሞ ኸኣ ኣይቀርብኻን እዮም። እወ። ሓራይ እዚኣ ከምዛ ትርእዩኒ ዘለኹም እዚኣ መከላኸሊ ንህቢ ከይነኽሱኒ ገይረ ኣለኹ። ካልእ እንታይ ክንቅርብ ንኽእል? እዚኣ ናይ ትኪ ነጊርካኒ ኣለኻ፣ እዚ ከይነኽሱና እውን ኣተዳሊና ኣለና። ሕጂ ትኺልና ናብ ምብርባር ዲና ዋላ ካልእ ዝቕረብ ቀረባት ኣለና? ኣሎ። ማይ ኣላ በቲኣ ጃሎን እና ከምፅኣ። ኣበል እዛ ማይ ኣነ ክሕዘልካ እየ። እወ። እዛ ማይ ኣነ ክሕዘልካ ኣለኹ። ካልእ እንታይ ኣለና? እዚኣ ኸኣ ኣለዋ። እዚኣ ኸኣኒ፣ እዚኣ መንገፊት እያ፣ ናይ ንህቢ መንገፊት እያ። እዚኣ ኸኣ ካራ ናይ መዓር መቑረጺት እያ። እዚኣ ኸኣ ናይ መንገፊት ንህቢ። ናይ መንገፊት ንህቢ እያ። እዚኣ ኸኣ ሻንኬሎ ከዓ ኣለና ኣብዚ መቐበሊ መዓር ኣሎ። ሕጂ ብአን ኢና ንጅምር። መዓር ኣሎ፣ መዓር ኣሎ፣ ማእኪል ዝበርበሮ በሃል ሽዑ ማለት እዩ። መዓር ኣሎ፣ መዓር ኣሎ፣ ማእኪል ዝበርበሮ። እሞ እንታይ ናብኡ ገጽና ዲና ሕጂ ከመይ ኢና? እወ፣ ሕጂ ናብቲ ንህቢ ንኺድ። ናብ ንህቢ ኢና። ሕጂ ሓንቲ ሕቶ እንድያ ሓተካ። መጀመርታ እዚ ኣበየናይ ቆፎ ኢና ክንብርብር፣ ካበየናይ ክንረኽበሉ ዲና ጽቡቕ መዓር ክንረኽበሉ ተስፋ ኣለና ድዩ? ግዜኦም ዲኸ ሕጂ ክብርበሩ? ምናልባት ሕጂ ቀውዒ ንኣቱ ኣለና፣ ግዜኦም ድዩ? ነዚ ቁሩብ መብርሂ ክትበና እሞ ናብ ምብርባርና ገጽና ክንከይድ ኢና። እወ፣ ሕጂ ከምዚ ዝረኣኻዮ ሎሚ ካብ መስከረም ስጋብ ሕዳር ኢና ንብርብር። ሕጂ እቲ ቆፎ ከፊትካ ከም ዝጸንሓካ፣ ኪሎ ድዩ ከጽንሓልካ፣ 2 ኪሎ ድዩ ከጽንሓልካ፣ 10 ድዩ 20 ድዩ ከጽንሓልካ፣ እቲ ንህቢ ዝሃበካ ኢኻ ትቕበል፣ ምህርቲ ዝሃበካ። ሕጂ ሓደ ዋላ በዚ ኣሎ ክንጅምር። ከመይ እሞ እቲ ሕጂ ንህቢ ካብ ቆፎ ናብ ቆፎ እቲ ጠባያቶም እፈላለ ድዩ ዋላ ኩሎም ንህቢ ሓደ ዓይነት እዮም? ኖ፣ ኖ፣ ይፈላለዩ። በበይኖም እዮም። መዓር ዝህብ ኣሎ፣ ሓሰኻ ጥራይ ስቕ ኢሉ ዝሕስኽ ኣሎ፣ ዘይህብ መዓር። ገሊኦም ከኣኒ ገለ መዓር፣ ገለ ፍርቂ ከኣኒ ሓሰኻ ዝገብርዎ ኣለዉ። ነናትካ፣ ነናቱ። ኣብ ጠባዮም ከ ከመይ እዮም? ገሊኦም ተናኸስቲ ኣለዉ፣ ገሊኦም ብሩኻት ኣለዉ፣ ገሊኦም ኣትክኽ መሰበልካሎም ስቕ ኢሎም ዝሃድሙ ኣለዉ። ብኸመይ ክትፈልዮም ትኽእል? ትፈልጦም ዶ እዚኦም? ሕጂ ነዊሕ ዓመታት ቆፎ ንህቢ ምሳኻ እዩ ዳርጋ ዓብዩ ክንብሎ ንኽእል። እዚኦም ቆፎ ሲ ኩሎም ጠባዮም ትፈልጦ ኢኻ፣ ኣየናይ እዩ ሓያል፣ ትፈልጦም ዶ ተለልዮም ዶ? ልክዕ ከምዚ ውላድካ ኮራይ እዩ፣ እዚ ንፉዕ እዩ፣ እዚ ህርኩት እዩ ኢልካ ትፈላለዮ ኣብ ደቅኻ እውን ኣብ ውላድካ። ኣብ ቆፎ ኸዓ ውላድካ እዮም ኦረዲ ኮይኖም። እዚኦም ሲ ነዊሕ ዓመታት ምሳኻ ስለ ዝገበሩ ሲ ውላድካ እዮም። ሕጂ ትፈላልዮም ዶ? እዚ ከምዚ እዩ፣ እዚ ከምዚ እዩ ኢልካ ካብ ቆፎ ናብ ቆፎ ትፈላልዮም ዶ ንስኻ ባዕልኻ? እወ፣ ፈላልዮም። ከምዚ ትሪኦ ዘለኻ ገሊኦም ሃሰስ ኢልካ ሰብ ተጸጊሙ እንድሕር መጺእካ፣ ዋላ ፈውሲ በጃኻ እንድሕር ኢልካ፣ እዚ ንህቢ እዚ ይኽበኒ ኢልካ፣ እቲ ድበካ መዓር ትፈልጦ ኢኻ። ትፈልጦ ኢኻ። እቲ ዘይህብ ኣይተኸፍቶን ኢኻ። ነቲ ዝህብ መዓር ግን በል ካብዚ ክርእየልካ ኢልካ። እዚስ ኣይሕፍረንን ኢልካ ትኸፍቶ ጸንሓካ ኸኣ። እወ፣ ዝጸንሓካ ኸኣ መድሃኒት ትቦ ንሱ። በዚ ኣጋጣሚ መዓር መድሃኒት ምዃኑ ከምታ ኣቐዲመ ዝነገርኩኹም መዓር መድሃኒት ምዃኑ እንታይ ጥቕሚ ኣለዎ እውን እግረ መንገዱ ክጠቕሰልና እዩ። ሕጂ ናብኡ ጌጽና ንኸይድ ኣለና። ምክትታል ኣይትሕመቑ። ምናልባት ኣነ ኣይርእየኩም እየ ዘለኹ፣ ሃሳስ እየ ዝርእየኩም ዘለኹ። ኣብ ክስታይ ኣብ ማስኬራ ኣትየ። ማስኬራ ኣትየ ኣለኹ። ግን ኣነ ቴድሮስ ምዃነይ ይነግር ኣለኹ። ሃሳስ እየ ዝርኢ ዘለኹ ምስቲ ጸልማት ምዃኑ። ፍቱዋት ተኸታተልቲ፣ ሕጂ ናብታ እታ ዝመረጻ ቆፎ ኢና በጺሕናያ ዘለና። ብዙሕ ቆፎታት እዩ ዘሎ፣ ካብኣ ነዚኣ መሪጹ ኣሎ። ሕጂ ከመይ እዩ ክገብራ፣ እንታይ እያ እታ ኣገባብ፣ ሓንቲ ብሓንቲ እንዳ ነገረና እንዳ ሓበረና ክኸይድ እዩ። ሰናይ ምክትታል ይግበረና። ሕጂ ንህቢ ክትከፍቶ ከለኻ ከምዚ ትሪእዎ ዘለኹም እዚ እቲ ንህቢ፣ እዚ ቆፎ ኸዓ፣ እዛ ቆፎ ትሪእዋ ኣለኹም እንዲኹም። ሕጂ ዘበናዊት ኣይኮነትን። ከምዚ ናይ ቀደም ናይ ኣቦታትና ናይ ቆፎ፣ ባህላዊ ቆፎ። ባህላዊ ቆፎ እዩ። ሕጂ ብጣውላ ስለ ተሰርሐ ጥራይ ይፍልልዩ እምበር ባህላዊ ቆፎ እዩ። እወ፣ ሕጂ ነዚኣ ክንከፍታ ኢና። እዚኣ ትሪኣ ኣለኻ። በስመ ኣብ ወወልድ ወመንፈስ ቅዱስ። እዚኣ መስማር ትሪኣ ኣለኻ? ተኣልያ። በዚኣ ኸዓ መስማር ኣላታ። እዛ መስማር ተኣልያ። ሽዑ ንታሕቲ ድዩ ድወርድ? ኣይኮነትን። ሕጂ ትሪኣ ኣለኻ፣ እዚኣ ከምዚኣ ጌርና ትኪ ንገብረሉ ኢና። ሕጂ ትሪኦ ኣለኻ ነዚ ንህቢ? ክወፁ ድዮም ሕጂ ክኣትዉ? ኣይኮነን። ነዚ ንህቢ ትኪ ክንገብረሉ ኢና፣ እኸዩ እዩ ዘሎ። ነብዝሓሎም ኢና ትኪ። እወ። ሕጂ እዚ ትኪ ትገብረሉ ዘለኻ ሲ እወ። ንደገ ድዮም ክወፁ ዋላ ንውሽጢ? ንውሽጢ ገጾም ክሃድሙ ገዲፎሞ ነቲ መዓር ንውሽጢ ይኸዱልካ። እወ። ንደገ ኣይወፁን እዮም? ኣይወፁን እዮም። ሕጂ ትሪኣ ኣለኻ፣ እዛ ሓዊ ምሽ ነትከኻ ኣለና። ትሪኣ ኣለኻ። ሕጂ ከምዚኣ ደቂሶም እዮም ጸኒሖም ምሽ? ሕጂ ንህቢ ኣይድቅስን እዩ። ቆፉ እዩ ዝሕሉ። ኣይድቅስን እዩ ሙሉእ ለይቲ? ሙሉእ ለይቲ ክከላኸል እዩ ዝሓድር። ዋርድያታት ኣለዎ ናቱ። ዋርድያ ኣለዉ። ናቱ ዋርድያ ኣለዉ። ሕጂ ትሪኣ ኣለኻ እዚኣ ምሽ ከምዚ ኣቢልና ኣለና ኣትኪኽና ኣላ። ድምፂ ገይሮም ርኢኻ ብብዝሒ ድምፂ። ርኣያ ሕጂ እዚኣ ከምዚኣ ጌርና ንኸብታ። ከምዚ ጌርና እዚኣ ስሒብና ንኸብታ። ተኸፊቱ ኣሎ። ሕጂ ትኪ ክንገብረሉ ኢና። ድምፂ ግን ኣሎ። እወ፣ ሕጂ ስለ ተኸፍተት። ድምፂ ግን ኣሎ። ብብዝሒ ኒን ይብሉ ኣለዉ ሕጂ። እወ፣ ስለ ተኸፍተት ሕጂ ነዚኣ እንታይ ሽሙ ትኪ ኢና ንገብረላ ዘለና። ብጣዕሚ በቃ ከምዚ ዓቢ ማዕበል ዝሓልፍ ዘሎ። ሕጂ ክኸፍታ እየ። ክኸፍታ እየ፣ ካይነጥርኹም ተዳለዉ። ይነጥሩ እዮም ናባና? እወ፣ ቁሩብ ድሕር። ሕጂ ኣነ ድሒረ ኣለኹ ቁሩብ ምናልባት። እወ፣ ሕጂ ትሪኣ ኣለኻ፣ እዚኣ እንዳኸፈትኩ ትኪ ገብረላ እየ። ድምፂ ግን ኣዝዩ ብርቱዕ ድምፂ እዩ ዘሎ። እወ፣ ግድን። ትሪኣ ኣለኻ እዚኣ፣ እዚኣ እታ መዓር። እዚኣ እታ መዓር። በዚኣ ኢኻ ትገብራ። ኣብኡ እውን ኣለዉ ኣብቲ መኽደን ምሽ? እወ፣ ንገዝኦም ክኣትዉ በዚኣ ኢኻ ትጠውያ። ኣይዋ፣ ንገዝኦም ክኣትዉ ምእንታን። እወ። ሕጂ ንዓ በል ኡፍ በሎም ክስታይ። ሕጂ እታ ማይ ደልኩኻ፣ እታ ማይ ደልኩኻ፣ ሕጂ እዚኣ ትሕጸብ ቅድሚ እቲ መዓር ምሓዝ። ኢድ ክጸብ ኣለዎ። ኢድ ከምዚኣ ጌርካ ትሕጸባ። ጽናሕ፣ ጽናሕ ክዕወልካ ባዕለይ። ጽናሕ ክዕወልካ እየ። እወ። እዚኣ በቃ ጽናሕ። እሺ። እዚኣ ኸኣ ትሓዝ። እዚአን ከኣ፣ እወ። መዓር ብጽሬት ክተሓዝ ኣለዎ፣ ጽሩይ መዓር። እወ፣ ከምዚኣ ጌርካ። በስ፣ በቃ። ኣንብራ። ማይ ኣይፈቱን እዩ መዓር። ማይ ንእሽተይ ተነጢባታ። ይባላሾ እዩ። ሕጂ መጽረይ። ዋላ ብማንካ እንድሕር ቁሩብ ነጢባታ፣ እመጽእ ሜስ ሜስ ይጨኑ ይባላሸወካ። ቀልጢፉ ውጽእ። እወ፣ እዚኣ ጨርቂ ትሪኣ ኣለኻ፣ ጽርይቲ ጨርቂ ጌርካ፣ እዚኣ ጌርካ ተብላ። ንእሽተይ መኾስተር ኮይና ትስምዓካ። እወ፣ ከምዚ ንእሽተይ መኾስተር እያ እኳ። እወ። እዚኣ ኣብዚኣ ተዳልያ ኣላ ሕጂ። ናበይ እዮም ንውሽጢ ድዮም ክኣትዉ ትኪ ክትገብረሎም ዲኻ? ወዲ። ሕጂ ከይነጥሩና ምእንታን እዚኣ ትሪኣ ኣለኻ፣ ከምዚኣ ኢኻ ተብላ። ረያ። ሕጂ ናበይ ከብሉ እዮም? እዚኣ ንውሽጢ እዮም ክኣትዉ? ንውሽጢ ክሃድሙ እዮም። ኣይነፍሩን እዮም ከኣ፣ ለመም እንዳሉ እዮም ክኸዱ። እወ። ምሸት ስለ ዝኾነ ኣይነፍርን ንህቢ ጸልማት። ናብ ብርሃን፣ ሕጂ ናብቲ ብርሃን ክነጥር ይኽእል እዩ። ግን ከምዚኣ እንዳበልካ ሰጎ። ካሜራማን፣ ጥንቅቕ ኢልካ ሰኣል፣ ምናልባት ኣነ እኮ እቲ ገጸይ ተሸፊኑ እዩ ዘሎ። ግን ሓደ ሓደ ይነጥሩ ኣለዉ፣ ከም ትሪእዎም ዘለኹም። ስለዚ ክነኽሱና እውን ይኽእሉ እዮም። እወ፣ ደሓን። ማእከለ፣ ሕጂ እዚ ከምዚ ንሪኦ ዘለና ብደገ እቲ መዓር ኣለዎ ኢልና ክንግምግም ንኽእል ዶ? ከሎ ጌና ከይከፈትና እዚኣ ኣላታ ኢልና ንግምግማ ዶ? እቶም ሰብ ንህቢ ብሽታ ንፈልጦ ኢና። ብሽትኡ? እወ፣ እቶም ተመኮርካ ማለት ነዊሕ ግዜ እንድሕር ኣቢልካ መዓር እዚኣ ኣላታ ትብል ማለት እዩ። እወ፣ ከም ዘመዓረሲ እሽትተካ እቲ መዓር። ሕጂ ከመይ፣ እስከ ከመይ ገምጊምና ኣለና እዚኣ? እዚ ሕጂ፣ እዚኣ ሕጂ ትሪኢ ኣለኻ፣ ስጋ ኣፉ እንዲ መሊእዎ ዘሎ። ፍሉይ ጥበብ እዩ እዚ፣ ፍሉይ ጥበብ በቃ። ስጋብ ሓደ ተርፍሲ በቃ ክህሉ የብሉም። ና፣ ና፣ ሕጂ ትሪኢ ኣለኻ እዚኣ? ደሓን ንዓኹም ከየንክስ እምበር፣ ኣነ ዋላ ሓንቲ ንዓይ ታሽሙ ኣይኮነኒ። እወ፣ ግን ደሓን ንሕና እውን ካሜራማን ለመም ብለካ ኣሎ ዶ? እዋ። ግድን ናባኻ ክመጸካ እዩ። ንዓይ ዳ የጋጭውኒ ኣለዉ ወረ። ጸና ሕጂ ቁሩብ ከምዚ ክኸድኖም ኣለኒ። ክሃድሙ እንድሕር ኮይኖም ከጸልምቶም ኣለኒ። ኣይመጹን እዮም። እሶም ደቂሶም ተዓጽዮም እዮም። ሕጂ ማእኪል፣ ካብዞም ካልኦት ቆፎታት ሕጂ ይመጹ ዶ ነዚታት፣ ነዚ ትኪ፣ ነዚ ገለ ዝኾነ ጨኒዎም? እንታይ ድዩ መሲልካ? ኣይመጹን እዮም። ሕጂ ናይዚ ጥራይ እዮም ዝመጹኻ። ናይዚ ኸኣ እንታይ ኮይኖም እዮም? ትሪኢ ኣለኻ? ሕጂ እቲ ንህቢ ብርሃን ስለ ዝኾነ ናብ ብርሃን እዩ ዝጎይ ንህቢ። ይወጽእ ኣሎ ግን። እወ፣ ሕጂ እዚኣ ትሪኢ ኣለኻ፣ እታ መዓር ዘይብላ ከምዚ ጌርካ ተብላ። እዚ ሕጂ እንታይ እዩ? ወላ ሓንቲ የብሉን። ኣለዎ። ኣለዎ ግን ውሕድ ስለ ዝበለ ንበይኑ ትፈልዮ። እንታይ እዚ ሕጂ ዝበሃል ሽሙ? ጎጎ? ጎጎ መዓር። ጎጎ መዓር እዩ። ብቕጭኡ ማለት እዩ። ሕጂ እንዳበላዕኻ ሕጂ እንታይ ይበሃል እቲ? እዚኣ ትሪኣ ኣለኻ ሕጂ? ሕጂ እዚኣ ጎጎ መዓር እያ። ብጎጓ ማለት እያ። እዚኣ ጎጎ መዓር፣ እዚኣ ኣብ ውሽጢ መዓር ኣሎ? እወ። እዚ መዓር እንድዩ? መዓር እዩ። ሕጂ እወ፣ ስለ ዘይከደኖ ግን ነዚ በይኑ ናብዚ ትፈልዮ። ትፈልዮ። እወ። ሕጂ ክትብል ከለኻ ትሪኣ ኣለኻ፣ እዚኣ ከዓኒ ትረኣየካ ኣላ ዶ? እወ። ከምዚኣ ጌርካ ፍርቂ መቕል ተብላ። እዚ ሕጂ፣ እዚ ከምቲ ናይ ኣቦታትና ባህላዊ ዝብርብርዎ ማለት እዩ። ባህላዊ ከም ናይ ኣቦታትና እዩ። እወ። ከምዚኣ ጌርካ እዚኣ ትሪኣ ኣለኻ ሕጂ፣ እዛ መዓር። እዚኣ ከ እንታይ ጎጎ? እዚኣ ጎጎ። ጎጎ እያ ኸዓ እዚኣ። እወ፣ ብጎጉ፣ ኩሉ ብጎጉ ኢና ክነውፅኦ ማለት እኳ ሕጂ። ብጎጉ እዩ ዝወፅእ እዚ። ሽዑ ካብኡ ይወፅእ ማለት ድዩ እቲ ፈሳሲ? እወ፣ ትሪኢ ኣለኻ። ብጣዕሚ እስከ ምእንታን ካሜራ እስከ ፅቡቅ ጌርካ ረእየለይ ዝሓዘለይ። እዚኣ ትሪኢ ኣለኻ። ጎጎ መዓር ወስከ። እዚኣ እታ ጎጎ መዓር። እዩ ክብል። ኖ፣ ኖ። እዚኣ ሕጂ መዓር እያ። መዓር እያ። ተለብደት መዓር እያ ማለት እዩ። እወ፣ ትሪኢ ኣለኻ። እዚ ተለብደ መዓር እዩ። ተደብደበ። ተለብደ፣ ተለብደ፣ ልውድ። ተለቢዱ። ተለቢዱ ኣሎ። መሊኡ ሲ ለቢድዎ። ሕጂ እዚኣ ብቕጫ ኣብዚኣ ተንብራ ማለት እዩ። እወ። ሕጂ ማእከለ፣ እንታይ ክሓተካ ደልየ፣ ሕቶ ደኣ ኣብዚሐልካ እምበር፣ ትኪ ምሽ ጌርናሎም ኣለና ሕጂ ናብዚ መዓር። እቲ መዓር ትኪ ትኪ ኣይጥዕምን ከመይ? ላላ፣ መቁሮ መሊሱ። መሊሱ እዩ ዘመቁሮ። መሊሱ እዩ መቁሮ። ኣውሊዕ እንድሕር ኮይኑ፣ ክቡራት ተኸታተልቲ፣ እዚኣ ምስ ምንታይ ኣመሳሲለያ መሲልኩም? ኣዴታትና ስዋ ማዕጠና ክገብራ ከለዋ ነቲ እኽሊ ብኣውሊዕ ገይረን እየን ዝዓጥንኦ። ስለዚ እቲ ስዋ ኸዓ ኣዝዩ ጥዑምን ኣዝዩ ተመራፂን ጥራይ ድዩ ዋላ ብጉዕሽ ፅቡቕ ይኸውን። ትኪ እውን ኣብ ንህቢ ዝያዳ እዩ ደመቁሮ ይብለና ኣሎ። እወ፣ ሕጂ ረእያ ከምዚኣ ጌርካ ምስ ሰጎግካዮ ነቲ ንህቢ፣ ከምዚኣ ጌርካ ከዓኒ እናቆረፅካ እያ እዚኣ። እወ፣ ከምዚኣ ጌርካ። እወ። ሕጂ ንውሽጢ እንዳኣተና ከለናስ ዝያዳ ኸዓ እንዳፀንሖም እንዳፀንሖም ይኸይድ ማለት እዩ። እዚኣ ተመንገፊት ኣብዚኣ ገይረ። በዚኣ ኸዓ ከምዚኣ ጌርካ ትሪኣ ኣለኻ። ትነግፎም። ከምዚኣ ጌርካ ትነግፍ። ሕጂ እቲ ተውፅኦ ዘለኻ ርኢኻ ኣለኻ፣ እንዳኸበደ እንዳኸበደ ይኸይድ። እወ፣ ሕጂ እቲ ብወሰን ፀንሐ ኣዝዩ ስለ ዘይመልኦ ፍኹስ ዘለ እዩ ፀኒሑ። እዚ ግን መሊኡ ኣሎ ማለት። እዚ ግን ሕጂ ረእዮ እናመልአ ምሽ መፅእ፣ እዚ ብጎጉኡ ብቕጩ ማለት እዩ። ሕጂ እዚ ብቕጩ እዩ ምሽ? እወ። ናብ ፈሳሲ ደኣ ብኸመይ ይቕየር እዚ? እዚ ዋላ ሓንቲ የድልየካን እዩ ኣብ ፈሳሲ ምቕያር። ባዕሉ እዩ። እዚ ዋላ ሓንቲ ፈሳሲ ማለት እኳ እዩ። ፈሳሲ እዩ ዘሎ። ልክዕ ከምዚ ዝበረደ በረድ ማይ ማለት እዩ ኮይኑ ኣሎ። ሓቀይ ዶ? ላ፣ እዚ ሕጂ ትሪኢ ኣለኻ፣ ከምዚ እንድሕር ኣቢልካ እዚ መዓር እዩ፣ ወለላ እዩ። ወለላ እዩ። ሕጂ ኣኸላ ብቕጫ ተንብራ ማለት እዩ። ተረዲእኒ፣ ተረዲእኒ፣ ተረዲእኒ። ሒዝካያ ኣለኻ? እወ። ንቐጽል ዶ? እወ፣ ንቐጽል። ስጋብታ ናይ መወዳእታ ቦታ ኣነ ክፈልጣ ደልየ ክንሪኣ። ማእከለ ሕጂ እዚ ከምዚ፣ እዚ ከምዚ እንዳልካ፣ እንዳበልካ፣ እንዳቐጸልና፣ እዚ ቀዳማይ ቀጸላ ወዲእና ኣለና ማለት ድዩ ሕጂ? እዚ፣ ኖ፣ ኖ፣ እዚኣ ሕጂ ሓንቲ ጎጎ ብቕድሚት ጸንሐት ኣውጺእናያ ኣለና። እወ። እዚ ከዓኒ ከምዚኣ ጌርካ ከኣ እዚኦም ትሪኦም ኣለኻ እቶም ንህቢ። ጎጎ ሕጂ ማእከለ። ቀልጥፈካ ምእንታን። እዚ ጎጎ ሲ ቀጸላታት ኣለዉ። ሕጂ ቀዳማይ ቀጸላ፣ እዚ ቀዳማይ ኣሊናዮ ማለት ድዩ? ኣይኮነን። እዚኣ ቀዳመይቲ ጎጎ ቅድሚት ሰሪሕዋ ጸንሐ፣ ወሲድናያ ኣለና። እወ፣ እዚ ካልኣይ። እዚ ኸኣ ካልኣይ ጠልጠል ኣቢልዎ ኣለካ። ክንደይ ይሰርሕ እዚ? ክንደይ ከም ዝሰርሕ ሓደ ቆፎ? እዋ፣ ክንደይ እሞ ክትብሎ ኢኻ፣ ብዙሕ። ስጋዕ እዚኣ እዚ፣ እዚኣ ትሪኣ ኣለኻ፣ እዛ ቆፎ እዚ፣ ቁመታ እዚ ዳርጋ ሜትሮ እያ። ስጋብ ሜትሮ እንዳሰርሖ ኸይድ። ስጋብ ሜትሮ ካብዚኣ ስጋብ እቲኣ ኣፋ፣ ስጋብ ብድሕሪት ከምኣ ሰሪሕዎ። ከምዚ ክጸንሓና እዩ። እወ። ሕጂ ከምታ ደልኩኻ ከኣ ትሪኣ ኣለኻ። እዚኣ ትሪኣ ኣለኻ። እወ። እዚኣ ካብታ ዘይለበዳ እታ መዓር ከምዚኣ ጌርካ ተኣልያ። ተኣልያ። ካብታ መዓር ዘይብላ ጎደሎ ኩን ደለት። እወ። እቲ መዓር ደይኣኸለ ኢልና ዘይኮንና ክነብሎ፣ እዚ ኣኺሉ ንገዛኻ ትጥቀመሉ። እወ፣ ብጣዕሚ፣ ብጣዕሚ፣ ብጣዕሚ። ፍቱዋት ተኸታተልቲ፣ መስርሕ ናይ መዓር ከተውፅእ ካብ ቆፎ ስጋብ ክንደይ ሃላኽ ኣለዎ ንሪኦ ኣለና። እዚኣ ሕጂ ትሪኣ ኣለኻ መዓር እንድያ። እዋ። እዚ ሕጂ ስለ ዘይመልአ ኣይመልአን ግን። ንገዛኻ ትበልዖ። ኣብኡ ከሎ ንገዛኻ ንዓኻ ድኾነካ እዩ። እዋ። ሕጂ ትክ እንዳገበርናሎም እቲኦም እንዳተደፍኡ እዮም ክኸዱ ማለት እዩ። እዋ። ሕጂ ስለ ቅድሚ ሕጂ እዚ ብታሕቲ ወዲቑ ዘሎ ትሪኦ ኣለኻ። እዋ። መዓር ምስ መልኦ ሲ ስለ ዘይበጻሕናዮ፣ ስለ ዘየበልናዮ። ስለ ዘይተበርበረ። እወ። በሊዖሞ ባዕሎም ማለት። ኣይኮነን፣ ረስኒ ምስ ኮነስ ወዲቑ ብታሕቲ ዓሊቡ። እምበር መሊኡ ነይሩ። እዚ ትሪኦ ኣለኻ ወዲቑ ብታሕቲ ዓሊቡ። መሊኡ ነይሩ። መሊኡ ከለዎ ስለ ዘይበርበርናዮ። ስለዚ ክድንጎ እውን የብልካን ማለት እዩ። እወ። ሕጂ ብማእከል እንታይ ክሓተካ ደለ? ቆፎ ኣብ ክንደይ ይብርበር? ንኣብነት እዚኣ ተበርቢራ ኣላ ምሽ? ድሕሪ ክንደይ ከትብርበር ካልኣይ ግዜ? ሕጂ እዚኣ በርቢርና፣ ኣነ ሕጂ በቲ ናይ ኣቦታት እወ። ልክዕ ናይዚ ሕጂ ወቕቲ ናይዚ ክራማት ዝጸንሐ እወ። ካብ መስከረም ስጋዕ ሕዳር ትብርብር። እወ። ደሓር ከኣኒ ኣብዚ ጥሪ፣ ለካቲት፣ መጋቢት፣ ሚያዝያ ምሽ ዕንብብ። እወ። ሽዑ ጉንበተ ሰነ ከኣ መሊስካ ትብርብር። ትብርብር። ክልተ ግዜ። ኣብ ዓመት ክልተ ግዜ። እወ፣ እዚ ባህላዊ ናህና ማለት እዩ። እወ። እቶም ዘበናዊ ግን ፈቐዱ ኣብ ዕምባባ ዕምባባ ዘለዎ ስለ ዝኸዱ እወ። ቀጻሊ እዮም ዝብርብሩ። ቀጻሊ ዋላ ኣብ 2 ወርሕስ ክብሉ ይኽእሉ እዮም። በቃ እሶም ዋላ ኣብ ዝኸዱ ኣብቲ ዕምባባ ዘለዎ ከከይዶም ሕጂ እዚኣ ወቕቲ ምሽ ዕምባባ ኣለዉ። እወ። ሕጂ እዚኣ በርቢሮም ባሕሪ ወርዱ። እወ። ባሕሪ ዕምባባ በርቢሮም መሊሶም በዚ ሰራያታት ኸዱ። ብዛ ዓምቢብሎ ዘሎ። ሕጂ እሶም ቀጻሊ ብርብሩ። ንሕና ግን ኣነ ሕጂ ካብዚኣ ስለ ዘይጓዓዝ ኣብ ዓመት ክልተ ግዜ በርብር። እወ። በቲ ከምቲ ልምዳዊ ማለት እዩ። ዘለና እዚ ጎጎ ሬተ ሬተ ከመይ ገይሮም እዮም ዝሰርሕዎ? ኣነ እዚኣ ትገርመኒ። በቃ ልክዕ ከምዚ ዲዛይን ጌርካ ትቐርጾ ልክዕ ከምኡ እዮም ዝሰርሕዎ ዘለዉ። ከመይ እቲ ኣነ ብጣዕሚ እዩ ዝገርመኒ። ከመይ ገይሮም ዝሰርሕዎ ነዚ? እዚኣ እሞ ኣምላኽ ፈጣሪ ዝሃቦም እያ። ናቶም ጸጋ እዩ። ናቶም ጸጋ እዩ። እቶም ንህቢ እዚ ፈጣሪ ኣምላኽ ዝሃበ። ንሕና ከኣኒ እቲ ልምዲ ማለት እዚ ናይ ኣቦ ሓጎታትና እዩ ጸኒሑ። ሕጂ ኣነ ዘይኮነሲ ናይ ኣቦይ ዘይኮነስ ዋላ ኣቦ ሓጎይ ነይሩ እሞ ንህቢ። ካብ ቀደም እወ። በቃ ልምዲ እየ ሕጂ ኣነ እወ ልምዲ እየ። ብልምዲ ኣነ ሕጂ ብልምዲ እየ ዝኸይድ። ብልምዲ እንድየ ዝኸይድ። በቲ ልምዲ ከኣኒ ከምዚኣ ጌርና ደሃበና በቃ ከምዛ ቀውዒ እኽሊ ዘሪእኻያ ትህበካ፣ እዚኣ ኸኣ ደሃበካ ኸኣ ከምዚኣ ጌርካ ከኣኒ ተብል ማለት እዩ። እዚ እዩ በቃ። እወ፣ ሕጂ ትሪኣ ኣለኻ። እዚኣ ኣንብር ኣቢልካ እንታይ ትገብሮ? እዚኣ ትነግፎ ነቲ ድዩ? እወ። ዝኾነ ጉድኣት የብሎምን እዚኦም። ዋላ ሓንቲ። ከምዚኣ ትነግፍ። ንህቢ ንካስ ናይ ንህቢ እንታይ ሳዕቤን ኣሎ? ድሕሪ ንህቢ ተነኺስካስ እንታይ ሳዕቤን ይምጸልካ? እንተበዚሑ ማለት እንድሕር ልምዲ ዘይብልካ ኮንካ ተበዚሕካ ትመውት። ስጋብ ሞት ተብጽሕ። ይቐትል፣ ንህቢ ይቐትል። እዋ። ንህቢ ይቐትል እዩ። እንድሕር ደኣ ልምዲ ዘይጸንሓካ ኮይኑ ተተነኺስካ ንህቢ ይቐትል እዩ። እወ፣ እዚ ክብለካ ከለኹ ሲ ክንደይ ሰባት ንህቢ ነኺስዎም ይሞቱ እዮም። ሕጂ ኣነ ኣብዚኣ ንህቢ ከይነኽሰለይ ሰብ ኮፍ ኢለ ክሕሉ ዝውዕል። ሰብ ከይነኽሰልካ። ሰብ ከይነኽሰለይ በዚኣ ኮፍ ኢለ። እወ፣ ሰብ መጺኡ በለስ ክኣሪ ድዩ ገለ ዕንጨት ክኣርያ ድየን ገለ መጺአን እንድሕር ተንኪፈንኦ ንህቢ ኣመሉ ይገድፍኒ ክነኽሰን እዩ። እወ፣ ተነኺስልካ ኸኣ ሰበብ ከምጻልካ እዩ። ሰበብ ንኸይመጸካ ኮፍ ኢልካ ትሕሉ። ሓደ ንህቢ እንድሕር ከዕገርግር ጀሚሩ፣ እዚ ትሪኦ ኣለኻ ተኾሚሩ ዘሎ፣ እዚ ሳዕሪ እዚ። ሓደ ነገር እንድሕር ገይሮም፣ ክርቢት ውልዓላ ትነድድ፣ ትኪ ክኸውን ኣዕርፉ። ከማይ ኢኻ ትገብር፣ ብኸምኡ ኢኻ ክስታይ ጌርካ ኢለ። በቃ እወ፣ ኣዳሊኻ ጸንሕ፣ ሰብ ከይነኽሰልካ። ቀደም እዚ በረኻ እንዲ ነይሩ፣ ሕጂ ግን ሰብ በዚሕዎ። ሕጂ እውን ከምዚ ንሪኦ ዘለና ውሑድ እዩ ሰብ ዘለዎ፣ ዳርጋ በረኻ እዩ ዘሎ። ሓደ ክልተ እንድሕር ነኺሶምኻ ግን ዘምጽኦ ሳዕቤን የብሉን። መድሃኒት እዩ በቃ፣ ኣብዚ ኣንክሰና ዝብሉ ብዙሓት መጹኒ እዮም ንዓይ። ዋዕ። እዋ። ከይትንከስ ሰብ እንዳሃደመስ ኣንክሰና ዝብሉኻ ኣለዉ? ኣንክሰና፣ ከምዚ ኮይና ኣንክሰና፣ መድሃኒት ከም ዘሊና ኣንክሰና ኣብሉኒ። ሕጂ እንታይ እዩ እዚ ብሓኪም ተኣዚዙ ድዩ ዋላ ከም ብልምዲ? ገሊኦም ዶክተር ኣዚዝልና ከምዚ ኢሉ ሲ፣ ምሽ ኣለካ ዶክተር ኣዚዘልና ከምዚ ኢሉ ኣንኪሰና ብሉኒ። ኣዚዝሎም ድዩ ኣዘዘሎም ኣነ ይፈልጦን እየ። እዋ ግን ኣዚዝልና ከምዚ ኢልና ንህቢ መድሃኒት እሞ ሓሙሽተ ንህቢ ተነኸስ፣ 10 ንህቢ ተነኸስ ኢሉ ይእዝዞም። ይመፁኒ፣ ኣነ ከዓ የንክሶም። ፈትዮም መቕሽሸ ይህቡኒ፣ እቕበሎም። ገሊኦም ከዓ ይኣብዮም፣ በቃ እንድሕር ዘይብሎም ኮይኖም ከዓ እንታይ ኢለ ክላ መድሃኒት ጥራይ ግበረልኩም ኢለ። ተኸታተልቲ፣ ሕጂ ሓደ ፍልይ ዝበለ ኢና ንሰምዕ ዘለና፣ ምኽንያቱ ሰብ ካብ ንህቢ ይሃድም፣ ገሊኦም ከዓ ተኣዚዝልና እዩ ንህቢ መድሃኒት እዩ ኣንክሰና ኢሎም ከዓ መፅኦ ብለና ኣሎ። ግን ናይ ምንታይ መድሃኒት እዩ ክሳብ ሕጂ ኣይተነፀረን ምሽ? ንዓይ ኣይነግሩንን እዮም። በቃ ንዓ ፈውሲ ቅርጥማት ኾነና ኢሎም ዝበዝሑ ቅርጥማት ፈውሲ ኢሎም እሞ ኣንክሰና ኢሎም እዮም ዝመፁኒ። ቅርጥማት ሒዝና ነብስና እሞ ፈውሲ ቅርጥማት እዮም ዝብሉ። በሉ ቅርጥማት እንድሕር ደኣ ጀሚራትና ሓደ ክልተ ንህቢ ክንከስ ኢና ማለት እዩ ድሕሪ ሕጂ። ዘለኩም ኮመንት ፀሓፉ። እዞም ካሜራማን ትስእሉ ኣለኹም ዲኹም ዋላ ተሃድሙ ኢኹም ዘለኹም? ተሸጊርና ኢና ዘለና፣ ብጣዕሚ ኢና ተሸጊርና። ነቲ ሓደ ኣብቲ ሓደ ክሳዱ ነኺስዎስ ንዓ በለለይ ንዓ እለየለይ ይብሎ ኣሎ። እሞ እዛ መንገፊት ዶ ከምፀልካ? ኣታ ብጣዕሚ። ሕጂ እንታይ ትውዳእ ድያ ደላ ገና እያ? ናይ ዝመዓር? ከይህሰየኒ እንተዘይኮይኑ ኣለዎ። ሕጂ ጉሕጉሕ ኣቢልካ ኸ ኣይትውድኦን ኢኻ ምስ? ኣይትውድኦን። መግቦም ትገድፈሎም ኢኻ ዶ ሓቀይ ሰሚዐ? እወ፣ ግድን ግድን መግቦም ክትገድፈሎም ኢኻ። ሕጂ ኣነ እንታይ ሕቶ ኣላትኒ፣ ኣብዚ ነዃላት ነዃላት ድዮም ዝኣትውሶም? እዚ ትሪኦ ዘለኻ እዚ ነዃል እዚ? እወ፣ ሰፈሮም እዩ። ኣይኮነን። ኣብዚኣ እቲ ንህቢ ኣብዚኣ እንቋቑሖ ወልድ። እወ። ኣብዚኣ እንቋቑሖ ይወልድ፣ ሓሰኻ ይገብር። እወ። ነዛ ሓሰኻ ዝገበረላ ከዓኒ የንቁሓ። እወ። መሰንቁሓ ከዓኒ ገሊኡ ከዓ መዓር ገብረሉ። እወ። እዚ ትሪኦ ዘለኻ ሕጂ መዓር እዩ። ካብዚ ሕልፍ እንድሕር ኢልና ነጎጥና ተበፂሕና፣ ሕጂ ደበኾና ገይሩ ምሽ ኣብዚ ዓጊትና ኣሎ ትሪኦ ኣለኻ፣ ደበኾና ገይሩሉ። ሕጂ እሱ ከዓኒ ቀለብ ናይቶም ንህቢ እዩ። ቀለቦም እዩ። እወ፣ ደበኾና እዮም ዝምገቡ። ባዕሎም እዮም ከዓ ደዳልዎ። በቃ ባዕሎም ካብ ሕጂ እዚኦም ዝሃድሙ ዘለዉ ንህቢ ብኡ ድዮም ዝሓልፉ ዘለዉ፣ በየን እዮም ዝወፁ ዘለዉ? ብውሽጢ ድዮም ዝኣትዉ ዘለዉ? እዚኦም ሕጂ በዚ ኣለዎም፣ ሃጓፍ በዚ ኣለዎም፣ መተሓላለፉ ኣለዎም። በዚ ሕጂ ንኔው ገጾም ሃድሙ። ሕጂ እዚኣ ትሪኣ ኣለኻ፣ ከምዚኣ ጌርካ ካብታ ቀፎ ፍልይ ተብላ ምሽ? እዚኣ ሕጂ እታ ዘይብላ እያ። እዚኣ መዓር ኣለዋ። ኣይትሪኣ እንዲያ ዘለኻ። እዚኣ መዓር ኣለዋ። ሕጂ እዚኣ ትሪኣ ኣለኻ። ባህሊ ናይ ኣቦታት ንኸይተርፍ እዩ እምበር፣ ሎሚ ዘበን ደምፆ ነቒሖም መዓት መዓር መዓት ገለ እዮም ዝበልዑ እንዳዞሩ። እቶም ሕማቓት ከዓ ኣምላኽ ዝሃበና እዚአን ኣኽላና ኢልና ሒደትና ሒዝና። እቶም ቆፎስ ይዞሩ ማለት እዩ። እወ፣ ማኪና ገገይሮም ካብ ናብ ወስድዎም። ኣብ ዕምባባታት ዘለዎ ቦታ። እወ፣ ብዙሕ ከዓ ረኽቡ። ክንዲ እቲ ፃዕሮም ሲ ረኽቡ ማለት እዩ። ኣዝዩ ዘገርም እዩ። ፍቱዋት ተኸታተልቲ፣ ከመይ ኣፍኩም ማይ ዶ ሚዕጉ? ኣፍኩም ማይ ሚዕጉ ከም ዘሎ ርዳእኒ ኣሎ። እዚ ኣዝዩ ፅሩይ ቀይሕ መዓር፣ እንታይ ሕጂ እዚ እንታይ ይበሃል? ቀይሕ መዓር እዩ ዝበሃል። እዚ ወርቃዊ። ወርቃዊ። እወ፣ ኣይቀይሕን። ዝበለፀ ማለት ድዩ? እወ፣ ፅቡቕ። እዚ ኣዝዩ ፅቡቕ መዓር እዩ። ዋ፣ ዋ፣ ዋ። እወ፣ ትኪ ክገብረሎም ከለኻ ንውሽጢ ኣትዉ ኣለዉ። እወ፣ ግድን። ትኪ ካይገበርካ ነጢሩ ነኽሰካ ክእል እዩ። ኣነ ሕጂ ስለ ዝለመድኩ ዋላ እንከሰኒ ስለ ዘይስምዓኒ፣ ዋላ ሓንቲ እዩ ግን ዘብል ምሽ? ዝነክስ? እቲ ንህቢ ዶ? እወ። እዚ ናይ ተመን ሕጂ ክከላኸል ኢሉ እዩ ዝነኽሰካ እዮም ዝብልዎ። እወ፣ ግን ናይ ንህቢ ምስ ጸቐጥካዮ ነኽሰካ። ሓለፈ ነኽሰካ። እወ፣ እንዳኸደ ከሎ ዋላ ክትቀርቦ ይደልን እዩ። ጨና እንተ ጌርካ እውን ነኽሰካ እዩ። ከመይ እያ እዚኣ ክሓተካ እንዳበልኩ እንዲ፣ እዛ ናይ ጨና ጉዳይ ከመይ እያ? ጨና ዳኒ ሕጂ ዘይለመዶ ጨና እንዲ፣ ኣነ ሕጂ በዚኣ መጽእ ምሽ? እወ። እንድሕር ስለ ዝለመደኒ ስቕ ኢለ እየ ዝዘውር። እወ። ካልእ ዘይለመዶ ጨና እንድሕር ኮይኑ ዘይተጸበዮ። ሕጂ ጨና ኣይኮነን ግን ምሽ ዘይለመዶ ዓይነት ጨና ጥራይ ኣይኹን። ዋላ እዚ ምሽ ጨና እንድሕር ጌርካስ ንህቢ ይጎየካ እዩ ገለ በሃል ወይ ደድሕሬኻ ዓስል እዩ። እወ፣ በቃ። ስለ ዝበሃል። ሕጂ ነቲ ጨና ጸሊኡ እዩ ክስታይ ዝገብር ማለት እዩ። ጨናሲ ኣይፈቱን እዩ ንህቢ ከም ዝብልዎ። ጨናሲ እፈልጥ እዩ፣ ብጨና እዩ ዝፈልጠካ። ዋላ ነቲ ንህቢ ንንህቢ ናቱ ምዃኑ ተጨናኒ እዩ ዝፋለጥ። ብጨና ብዙሕ ታሽሚ እዩ፣ ብጨና እዩ ዝፈልጥ። በቃ በዚ ዝብልዎ ሕጂ ናይ ኣቦታት ዝብልዎ እምበረይ። ሕጂ እዚ ዝቁርመም ዘሎ ናይ ምንታይ? እዚ ደቦኾና እዩ። ደቦኾና እዩ፣ ዝቐለብ ናቱ እዩ። እወ፣ ደቦኾና ተወሲኹ መጺስ። ሕጂ በይ ትገብሮ እዚ? ኣብዚ ቦይኑ ትፈልዮ። ከምዚኣ ጌርካ ትጨዳ። ትጨዳ እዚኣ? ተጨዲዳ ኣላ። ሒዝካኒ ኣለኻ? በዚኣ ኸዓ እታ ካብታ ዘይብላ መዓር፣ ብታሕቲኣ መዓር ስለ ዘይብላ፣ ስለ ዘይመልኣ ከምዚኣ ተብላ። እዚኣ መዓር ኣይኮነትን? መዓር እምበር። እታ ላዕለወይቲ ኸ? መዓር። ኣይመልኣን። ሕጂ ስለ ዘይመልኣ ኢና ንሕና ንዓኣ ነትርፋ ዘለና። ነታ ዘይመልኣ እታ ላዕለወይቲ ሕጂ ኣይመልአትን? ዋላ እዚኣሲ መዓር ምሽ ንሃለካ፣ ከምቲ ኣብዚ ስጋብ ኣብዚ ለዊድዋ ኣሎ። በዚ ግን፣ ስለ ዘይለበዶ እንታይ ንገብሮ ኣለና ሕጂ? ቦይኑ ንፈልዮ። ምስ ዝሽየጥሲ ንገብሮን ኢና ማለት እየ። ቆሪጽካ ከተትርፎ ትኽእል እንዲኻ። እቲ ዝለበደ ጥራይ። እወ። ሕጂ እዚኣ ንሃለካ ምሽ? ከምቲ ዝረኣኻዮ ዓንተወይ ኣብቲ ሻንኬሎ ጽሙቕ ኣቢልዮ፣ እወ። እዚ ጸሚቕካ ንገዛኻ ትገብሮ። ወይ ከዓ ጸሚቕካ ሃበና ዝብለካ ሰብ እንድሕር ኣሎ ከዓኒ፣ ወለላ ጥራይ ካብዚ ትገብረሉ ማለት እዩ። እዚ ሕጂ ወለላ እዩ ዝበሃል ኩሉ እዚ። ኩሉ ወለላ እዩ። ሕጂ ወለላ መዓር ሽታ ጽጌረዳ፣ ነዊሕ ጸጉራ ብርለ ክሳዳ። ወለላ መዓር ሽታ ጽጌረዳ፣ ወለላ መዓር መግለጺ መረእይዎ። እዚኣ ኸ መካይ። ትሪኣ ኣለኻ? እስከ። እዚኣ እታ ዝበለጸት እያ ሕጂ። እዚኣ ሕጂ መሊኣ እያ፣ ኣብዚኣ ትኸውን፣ ኣብዚኣ ምስተን ሙሉኣት። ካሜራማን ተነኺስካ? እ? ቀሪብና፣ ኣጆኹም፣ ቀሪብና ኢና፣ ቀሪብና፣ ቀሪብና ኢና። ምኽንያቱ ካብ ሳዕሳዕኻ ተቋጻጸ እንድዩ፣ ንሕና ምግባርና ዘይተረፈና፣ ነቲ ናይ መዓር ንጥፈታት ከመይ ይግበር ምግባርና ዘይተረፈና፣ ስጋብቲ ኩሉ እቲ ኣገባቡ ክንገልጾ ክንፍትን ኢና። እዚኣ ትሪኣ ኣለኻ? እወ። ሕጂ ካብዚ ንኔው እንድሕር ከይድካ እቲ ንህቢ ከይህሰየካ? ከይህሰየካ ማለት? እወ። ሓጋይ እንዲ ደርክቦ ዘሎ? እወ። ሕጂ እዚ ካብኡ እንዳተቐለበ ከይዱ። እው፣ ንዕኡ ቀለቡ ትገድፈሉ። ዋላ እዚኣ እውን ብኸምኡ ኢና ዘይተንከፍናያ እምበር ልክዕ ከምዚኣ። እሳ ደቦኾና እንድያ ትሪኣ ኣለኻ? ካብዚኣ ንላዕሊ እምበር። ካብዚ ንላዕሊ ምሽ መዓር ኣለዋ? እወ። እቲ ታሕቲ ኸኣ ደቦኾና እዩ። እወ። ሕጂ እቲ ንህቢ፣ ማራ ከይህሰየካ ትገድፎ። ትገድፎ። በቃ። እወ። ሕጂ እዚኣ ርኢኻ ኣለኻ ምሽ? እወ። ሕጂ ንዓሞ በዚኣ ማይ ምሃበኒ ሕጂ። ተኸታተልቲ ኣብ ደገ በዚ ኩሉ እዚ መስርሕ ሓሊፉ እቲ ዝጸረየ መዓር ቀሪቦምልካ፣ መዓር ክንደይ ኢልካዮም ክንድዚ ክብሉኻ ከለዉ ሓቂ ትሓይሽ ስንብድ ንብል ኢና። ግን ብመንጽርቲ ዝደኽምዎ፣ ብመንጽርቲ ዝሃልክዎ፣ ብመንጽርቲ፣ ኩሉ መስርሕ ርኢኻሲ፣ ብዘይ ቀልዓለም፣ ኣነ ዋላ ንባዕለይ ክምስክር ተኾይነ ከምኡ መስለኒ ይነበረን። እቲ መስርሑ ኣዝዩ ኣድካሚ፣ ኣዝዩ ነዚ መዓር፣ ነዚ ዝጸረየ መዓር እዚ ክትረክብ ዝሕለፍ፣ መዓት መስርሓት፣ መዓት ድኻማት፣ ብዘይ ቀልዓለም፣ ዋላ እቲ ዋግኡ እውን ዳርጋ ናብ ስማዊ እውን ክንብሎ ንኽእል ኢና። ስለዚ፣ በዚ መንጽር እዚ ክትሪኦ ከለኻ ኣዝዩ ሃላኺ እዮም፣ ኣዝዩ ድኻም ዘለዎ መንገዲ እዮም ዝሓልፉ። ስለዚ ነዚ መስልቲ፣ ሎሚ ምሸት ምሸት እውን ስለ ዝብርበሩ ዝተባህለ ብኸምኡ ኢና ምሸት መጺና። ማእከለ ሓወይ፣ ማእከለ ወልደ ገብርኤል፣ ዕድመን ጥዕናን ሃብካ። ምናልባት እቲ ማስክ ጌርና ስለ ዘለና ጽቡቅ ጌርና እቲ ስእሉ ክስታይ ክንገብሮ ኢና። ጽቡቅ ጌርና እውን ኣብነታዊ ሓረስታይ እዩ። እቲ ዝበለጸ መዓር ከም ዝቕርብ እውን ኦረዲ ንነግር ኣለና። ንመድሃኒት ዲኹም ደሊኹም ንዝተፈላለየ ንጥዕና ዝኸውን መዓር፣ እዚ ሲ ቧዕ ሓፍ ኣይብልን እዩ። እዚ ብውሕድ 5 6 ኪሎ ይኸውን መዓር፣ ወለላ መዓር እዩ። እቲ ዝጸረየ ዝበለጸ መዓር እዩ። ህያው ንሪኦ ስለ ዘለና እውን ማለት እዩ። ስለዚ ዝኾነ መዓር ትደልዩ ሰባት ኣድራሻ ክንገድፈልኩም ኢና ኣብ ታሕቲ ናይ ማእከለ ወልደ ገብርኤል። በዚ ብምድዋል ዘድልየኩም ዓይነት መዓር ብጎጎ ዲኹም ትደልዩ፣ ብወለላ ዲኹም ትደልዩ፣ ክቕርበልኩም ድልው እዩ ብርትዓዊ ዋጋ ማለት እዩ። ስለዚ ማእከለ ዕድመን ጥዕናን ሃብካ። ንሕና እውን ኣዚና ዕድለኛታት ኢና ነዚ ኣገባብ ናይዚ ምብርባር መዓር ክንርኢ ምብቃዕና። ንሕና እውን ብዘይቀልዓለም ነመስግን። እዚ ደኣ እንታይ ገይረልካ? ጌና ክጥዕሞ ኢኻ። ምስ ጠዓምካ ኢኻ ጽቡቅ ጌርካ ተመስግን ትኸውን። እዋ፣ ነመስግን ኢና። ሓራይ፣ ሓራይ ማእኪል። ሓራይ፣ እዚ መስል እዚ ትሕዝቶ ናይ መዓር። ስለዚ ምስ ወዳእኻ እውን ከመይ ጌርካ እታ ትሽፍና፣ ከመይ ጌርካ ናብታ ዝነበረታ ተብላ እውን ንእግረ መንገድና እንዳረኣናያ ክንከይድ ኢና። ኣብኣ ንህቢ መሊኦም ነይሮም ኣብኣ ምሽ? መሊኦም ነይሮም። ኩሎም ኣትዮም ገዝኦም። ሕጂ በቲ ኣፍ ስለ ዘላታ ብኣ ኣትዮም። ብኣ ገዝኦም ኣትዮም። እወ። ስለዚ እዚኣ ሕጂ ክዕጸው እዮም ማለት እዩ። እዚኣ ሕጂ ትሪኣ ኣለኻ፣ ከምዚኣ ኢላ ከምታ ዝጸንሓታ እዚኣ ትሪኣ ኣለኻ። ማእከለ፣ እዚ ቆፎ ከም ንሪኦ ዘለና ብብዝሒ እንዲ ደሓር እቲ ብዝሒ ክትነግረና ኢኻ እውን። ካብ ናብ ቆፎ ብበረኻ ጸኒሖም ክመጹ ከለዉ፣ እዚ መግቦም ኣዕሪሮም ክመጹ ከለዉ ሲ ቆፎ ምስሕቱ ዶ ካብ ናብ? ምኽንያቱ ኣብዚ ተዘይተጋግየ 20 30 ክንደይ ቆፎ ኸውን እስከ ብገምጋም? ደሓን፣ ቆፎ እኮ 40 ቆፎ እንዲ ዘሎ። 40 ቆፎ። ግን ገሊኡ ዘይብሉ ኣሎ፣ ሓደ ሓደ ዘይብሉ ኣሎ እንዶ። ስለዚ ነዚ ከባቢ 40 ድኸውን ሲ ትኽ ኢሎም ልክዕ ከም ገዝኦም ጎደንኦም ፈሊጦም ትኽ ኢሎም ገዝኦም ኣትዉ ማለት ድዩ ዋላ ኣብ ዝጠዓሞም እዮም ዝኣትዉ? ኖ፣ ኖ። ንህቢ ቆፍኡ ዋላ ኣብዚኣ ትኹን ዋላ ሜትሮ ኹን ኣብ ቆፍኡ እዩ ዝኣቱ። ኣብ ዝጸንሐ ጸኒሑ። ኣብ ዝጸንሐ ጸኒሑ እታ ቆፍኡ ፈልጣ እዩ። ኣብታ ዕምባባስ ዋላ ናይ 1000 ቆፎ ይጽንሑ ኣብታ ገረብ ኣብ ገዝኦም ክኣትዉ ከለዉ ኣብታ ነናቶም እዮም ዝኣትዉ። ኣነ ሕጂ ነናይ 3 ሜትሮ ኣረሓሒቐዮም ምሽ ኣለኹ። እወ። ዋላ ናይ ሜትሮ ኣረሓሒቕካዮም ንህቢ ቆፍኡ ፈልጥ። ቆፍኡ ፈልጣ እዩ። በቃ። ንምንታይ ከ ኣረሓሒቕኩም ኣቐሚጥኩሞም ኣለኹም? ክዘርጉ ከለዉ ሕጂ ንኣረሓሕቕ ተቢልካዮም ኣንቆራ ከንቁሩ ከለዉ ክዘርጉ ከለዉ ገለ ዋላ ክተእትዎም ከለኻ ከይተሓዋወሱኻ ንክጥዕመካ እዩ። ይበኣሱ ዶ ኣብ ነንሕድሕዶም ካብ ቆፎ? ኣይበኣሱን፣ ኣይበኣሱን እዮም። መመንገዶም እዮም ዘለዉ። መመንገዶም። ኣጋጣሚ ሓደ ንህቢ ምስ ሓደ ቆፎ፣ ናይ ሓደ ቆፎ ምስ ሓደ ቆፎ እንድሕር ኣጋጢምካዮ ኣይቋዶን እዩ። ጥዋዕዋዕ እዩ ዝበሃል በኣስ። በኣስ። እዋ። እናኸስ። ዋላ ናይዚ ቆፎ ሽም እዚ ብዘይ ሓደ ነገር ናብቲ ሓደ ቆፎ እንድሕር ኣእቲኻዮ ኣብኣ ከሎ ተቐቢሉ ቀትሎ። ሓደ። ኣይቅበሎን። ሕጂ ረሲዕና ኢና ኣምሲና ብዛዕባ ሽም ንህቢ እስከ ገለ በለና። ብዛዕባ ሽም ንህቢ፣ ሽም ንህቢ ሲ ልሙድ ኣጸዋውዓ ሽም ንህቢ ከምዚ ሓቋፊ እዩ፣ ጠርናፊ እዩ፣ ገለ እንዲ ዝበሃል። ሕጂ ከመይ እቲ ሽም ንህቢ እስከ ከመይ እዩ? እወ፣ ሽም ንህቢ ሕጂ እቲ ብናይ ሓበሻና ኣጸዋውዓ ከም ተባዕታይ ጌርና ኢና ንጽውዖ ቀደም ኔርና። እወ። ግን እታ ንግስቲ እሳ እያ ትፈርዮም። ሽም ንህቢ ንግስቲ ጓል ኣንስተይቲ እያ። እወ፣ እሳ ኣንስተይቲ እንቋቑሖ ተብል ዕንዝራ ይሰራ። እወ። እቲ ዕንዝራ ምስ ሰረራ ሽዑ እሳ ኣብ ቆፎ ኣትያ ከኣ እንቋቑሖ ትፈሪ። ንህቢ ትፈሪ እሳ፣ ሽም ንህቢ ትፈሪ እሳ፣ እታ እንቋቑሖ ሓንቲ እያ። ሽም ንህቢ ሕጂ እንታይ እዩ? ብንጹር ሲ ሽም ንህቢ ማለት እንታይ? ሓደ ንህቢ ድዩ ሽም ንህቢ? እወ፣ እታ ሽም ንህቢ ንብላ ሕጂ እታ ንግስቲ እወ። ከምዛ ጡብ ከልቢ ትመስል ከምዚኣ ገይራ ኣብዛ ስፍራ እወ። ከምዚኣ ገይራ ከምዛ ጡብ ከልቢ ትመስል ተውጽእ እሞ ኣብዚኣ እንቋቑሖ ትገብር። ዓባይ ዶ ኸ ካብቶም ካልኦት ንህቢ? እወ። ክንዲ ዕንዝራ። እንታይ ድየ ክሓተካ ደልየ? ንህቢ ዋላ ብበረኻ ክሳጉሙ ጸኒሖም ኣብ ሓደ ገረብ ምስ ኣተዉ የዕሲልካ ስጋብ ቆፎ ተእትዎም ሲ ነታ ሽም ንህቢ፣ ነቲ ሽም ንህቢ ትሒዝካ ሲ ብድሕሪኡ ደድሕሪኦም ዝኸዱ ብሓንሳብ ትጥርንፎም ኢኻ ገለ በሃል። ሕጂ ነቲ ሽም ንህቢ ክትረኽቦ ሲ ንኣብነት ኣብዚኣ ቆፎ እዚኣ ሓደ ሽም ንህቢ ኣሎ ምሽ? እወ። ነዚ ሽም ንህቢ ብኸመይ ሽም ንህቢ ምዃኑ ሲ ካብ ካልኦት ኣናህብ እንታይ መፍለዪ ኣለዎ? እቶም ንህቢ፣ እዚኦም ንህቢ ትሪኦም ኣለኻ፣ ደቀቕቲ እዮም። እዋ። እታ ንግስቲ ኸኣ ንህቢ ከላ ትመስል፣ እዋ። ክንዲ ክልተ ንህቢ ትኸውን ግጅፋ። ብግዝፊ ኢኻ ትፈልያ? እዎ፣ ክንዲ ዕንዝራ እያ። ዕንዝራ ዝበሃል ምሽ ኣሎ? እዋ፣ ዕንዝራ፣ ወለ። ዕንዝራ ሕጂ መፍለዪ ምስ ሽም ግዝፊ ማዕረ እዩ። እዋ። ግን መዓኮሩ እሱ ድምድም እዩ። ድምድም እዩ። ናይዚኣ እዋ። ጠጠው ዝበለ ኣለዋ። ናይዚኣ ንግስቲ ግን እዋ። ልክዕ ከምዚ ናይ ንህቢ በሊሕ እዩ። በሊሕ። ሕንዚ ኸኣ ኣለዋ። ብድሕሪት እዋ። እዎ፣ ሕንዚ ከም ናይ ንህቢ ኣለዋ። ብርቱዕ እዩ ሕንዛ። እታ ንግስቲ እንድሕር ጽቕጥ ኣቢልካያ ትነክስ እያ። እንድሕር ነኺሳትካ ክትመውት ዶ? ኣይትመውትን እያ፣ እሳ እምለስ እዩ ሕንዛ። ናይ ንህቢ? ናይ ካልእ ንህቢ ይምለስ እዩ። ናይ ንህቢ ምስ ነኸሰካ ኣብኡ መዘዝ ኢሉ ይተርፍ። ብጣዕሚ። ናይ ንግስቲ ንህቢ ግን ነኺሳ እምለስ። ኣይ ወጊኣስ ኣይተርፍን እዩ። ይምለስ እዩ። ሕጂ እንድሕር ደኣ ነታ ሕጂ ክሳይ ኮይኑ ነፍረና ኣሎ። ሕጂ ከዛርበና ኣይክእልን፣ እቲ ንህቢ ይወጽእ ኣሎ። ሕጂ ካብኡ ክንእለ፣ እቲ ብርሃን ክንኣልዮ ኣለና ማለት እዩ። እወ፣ ክንእለ ኢና። ተኸታተልቲ፣ ብርሃን ስለ ዝገበርናሉ እቲ ቆፎ እዩ ዝወጽእ ዘሎ። ደሓን እታ ዕላልና ምእንታን ዝያዳ ብርህቲ ክትከውን ኣብ ኮፍ ኣብ ዝበልናሉ ከነብስላ ክንፍትን ኢና። ምኽንያቱ እታ ናይ ሽም ንህቢ፣ እታ ሽም ንህቢ ከምዚ መንገብገባ ትቆርጾ ገለ ከምኡታት እውን ንሰምዕ ኢና ብንኣሽቱና ኮለና። ሕጂ ንዕኡ ሓፈሻዊ መረዳእታ ክበና እዩ፣ እዚ ትሪእዎ ዘለኹ ክቡርን ሕፉርን ኣብነታዊ ሓረስታይ ማእከለ ወልደ ገብርኤል። ኣብ ዘለኹምዮ ዕድመን ጥዕናን ሃብካ በሉለይ ብሽም ህድሞና ነባሪት። እዚ ዝመስል መዓር፣ እዚ ዝመስል ትሕዝቶ ኣብነታዊ ሓረስታይ ብክንደይ ጻዕሪ ስጋብ 30 40 ቆፎ ወኒኑ ኣብ ምህርቲ መዓር ኣብ ምቕራብ እዩ ዝርከብ ዘሎ። ስለዚ ላይክ፣ ሼር፣ ሳብስክራይብ ንግበር፣ ኮመንት ንግበር። ንማእከለ ከኣኒ ዕድመን ጥዕናን ይሃብካ ንበሎ። ምኽንያቱ ኣብ ምህርቲ መዓር ዝገብሮ ዘሎ ኣበርክቶ ቀሊል ስለ ዘይኮነ፣ ንሕና እውን ነዚ መደብ እዚ እንኮላይ ምስ ሕብረተሰብ እውን ከነላልዮ ኢልና ኢና መዲብና ዘለና። ስለዚ መደብና ቀጻሊ እዩ፣ ሰዓቡን። እዚኣ ሓፍ ኣቢልና ኢና ንከይድ። እወ፣ ከይነኽሰካ ግን ንህቢ ርአ። እወ፣ ደሓን። እዚኣ ሓፍ ኣቢለያ ኣለኹ። ፍቱዋት ተኸታተልቲ፣ መዓርና ሒዝና ናብ ገዛ ገጽና ንኸይድ ኣለና። እንታይ ትገብር ኣለኻ ማእኪል? እቶም ንህቢ ክተርፉ ኣብዚ። ክተርፉ ኣለዎም። ኣብዚ፣ በዚ ኣለውኻ፣ በዛ ጥቓ ናይ ክሳድካ ኣለውኻ። ንህቢ እውን ልክዕ ከም ውላድ እዩ። ሓደ ንህቢ እውን ክተርፎ፣ ክቕተሎ ወይ ክጉድኦ ኣይደልን እዩ። ምኽንያቱ እቲ ንህቢ ዘፍርየሉ ነገር ተኣኪቡ እዚ ስለ ዝኾነ፣ ልክዕ ከም ውላድ እዩ ዝከናኸኖም ዘሎ። ስለዚ ኣብ ንህቢ ዘለና ከበሬታን ኣብ ንህቢ ዘለና ዕቃበን እውን ኩልና ከም ዝኸውን ተስፋ ንገብር። ፍቱዋት ተኸታተልቲ፣ ኣብ ማስክ ኣትየ እየ ዝዛረብ ዘለኹ። ምናልባት ደንበር ቴድሮስ እዩ ከይትብሉ፣ ኣብ ገዛኹም ኣብ ቆፎ ዝነበረ ከምቲ ዝበልኩኹም ከምዚ ዶ ትብርብሩ ነይርኩም ወይ ምስ ኣቦኹም ንኣሽቱ ኮንኩም እንዳረኣኹሞ ከምዚ ዶ ተብሉ ነይርኩም? ጸሓፉልና። ትሕዝቶና ከመይ ይመስል? ጸሓፉልና። ዘለኩም ርእይቶ ጸሓፉልና። ዘለኩም ዝኾነ ሓሳባት ወይ ክቐርብ ኣለዎ፣ እዚስ ከምዚ ተዝኸውን፣ እዚስ በዚ፣ እዚኣ ኣትሪፍካላ ቴድሮስ ትብልዎ ነገር ተልዩ ከኣኒ ርእይቶኹም ሰሚዐ ኣብ ቀጻሊ እንዳመሓሽኮ ክኸይድ ምስ ትሑት ዓቕመይ ተስፋ ገብር። ስለዚ ናብ ቀጻሊ ትሕዝቶና ሰዓቡ ንብል ኣለኹ። እንዲያም። ዓደይዮ፣ ዓደይዮ፣ ውሩይ ማነይ፣ ቤተይዮ፣ ገዛይዮ፣ ውሩይ ማነይ። ከተማ እምበር ዓሲበ ደልክኒ ዓፍዋየ፣ ኣብ ውራይኩም ዋና ቐይርክኒ ፍቕርዋየ። ሕራይ በሉ ፍቱዋት ተኸታተልቲ፣ ከምዚ ክትከታተሉ ዝጸናሕኩም ካብቲ ስፍራ ኣናህብ ቆፎ ንህቢ ዘለዎ ቦታ ናብቲ ነዕርፈሉ ቦታ ኢና መጺና ዘለና። ከምዚ ትርእይዎ እዚ ዝመስል መዓር ሒዝና መጺና ኣለና። ሕጂ ቁሩብ ዕላላት ምስ ኣብነታዊ ሓረስታይ ሓረስታይ እውን ጥራይ ኣይኮነን፣ ንእሽተይ ዓንተወይ ገለ ሰሚዐሉ ኣለኹ፣ ገለ ሞያታት ኣለዎ፣ እሱ እውን ቁሩብ ክንድህስሶ ክንፍትን ኢና። እዚ ዝመስል ሽሻይ ኢና ሒዝና መፂና ዘለና። ነቲ ኣበራብርኡ ዝምልከት፣ ነቲ ኣገባብ ናይ ቆፎ ከመይ ጌርካ ትከፍቶም ከለኻ፣ ክትዓብሎም፣ እቲ ጎጎ ከመይ ጌርካ ተምልቆ፣ ክሳብ ክንደይ ዝኣክል ትሕዝቶ እውን ንዖም ትገድፈሎም ቀለቦም፣ እቲ ዕምባባታት ውዳእ ስለ ዘሎ ገለ ኩሉ እዚኢታት ክንሪኦ ፀኒሕና። ንእግረ መንገድና ማእኪል ኣብዚሕና ኣለና መስለኒ። እዚ ዝመስል ኢና ቀሪብና ዘለና። ስለዚ ማእከለ ትብሎ ትኽእል ተልዩ እንታይ ኣሎ? ኣነ እኳ ዝብሎ የለን ብዙሕ። እዚ ደምሰናየ ሪኢኹም ኢኹም ባዕልኹም። ውፅኢቱ ከዓ ብኣካል ትርእይዎ ኣለኹም። ሕጂ ከዓኒ ካብቲ ደምሰናዮ እስኹም ከዓኒ እንታይ እንታይ ከም ዝጥዕም መቐረቱ ከዓ ካብዚ ግብር ኣቢልና፣ ክንቋደስ ኢና ማለት እዩ። እወ፣ ካብዚ ትሪኦ ኣለኻ፣ እዚ ትሪኦ ኣለኻ፣ እዚ ትሪኦ ኣለኻ መዓር ከምዚ ጉዕ ብሂወቱ ዝብልዎ ኣብዚ እንዳ ሻሂታት ኣቲኻ መዓር ብሂወቱ ኢኻ ትበሃል እዚ። መዓር ብሂወቱ ትብለ። ወለላ እዩ እዚ። እወ፣ ሕጂ ካብቲ ብጎጉእ እንዲ እዚ በቃ ሕጂ ክንቋደስ ንኽእል። ንዑ እስኹም ከዓ ንዑ። ካሜራማን እውን ምሳና ኣርሓን ክትቋደስዎ ኢኹም። ቴድሮስ ከዓኒ እዚ ዘይትፈልጦ ነገር ኣቲኻ ምስ ንህቢ ምቅላስካ ተነኺስካ ሃይ ዘይምባልካ ከዓ ብጣዕሚ ዘሐጉስ እዩ። ሕጂ መቸም ደሓን እዩ። እዋ። ሰለስተ ኣርባዕተ ይኾኑ እኳ ተነኺሰ እንድየ ግን። እዚ ከዓ ዕድመን ጥዕናን ሃብኪ። እዚ ከዓ ቅጫ ዓድና እዩ። ሰይ፣ ጎጎ ከዓ እዚ ከመይ ዝበለ ቅጫ። ረይዎ በሉ እዚ። ኣታ ትናፍቑ ዶ ትኾኑ፣ ትናፍቑ ዶ ትኾኑ፣ ትናፍቑ ዶ ትኾኑ ብዘይ ቀልዓለም። ትናፍቑ ዶ ትኾኑ እንታ? እ? ማእከለ ሓወይ ዕድመን ጥዕናን ሃብካ። በዚ ቅጫ ስገም፣ በዚ መዓር ዓዲ ስገም፣ ዓዲ ጎጎ፣ ዓዲ መዓር ዝበሃል ዓድና፣ ብዓብዩ ሃገርና ኤርትራ ዓዲ ሽሻይ፣ ዓዲ መዓር ጠስሚ ምዃኑ ብግብሪ ከነርኢ ምኽኣልና ብጣዕሚ ዕድለኛታት ኢና። እቲ ዝነበረ ክብርታት፣ እቲ ዝነበረ ባህሊ፣ እቲ ዝነበረ ሃብታም ዝኾነ ትሕዝቶ ናይ ሃገርና ገና ኣይጠፍአን ኣሎ። እቲ ምስ ሎጎክቱ እዩ ዘሎ ክሳብ ሕጂ። ስለዚ ማእከለ እቲ ናይ ምብርባር ክንሪኦ ፀኒሕና ክትቋደሶ ኣለካ እውን ስለ ዝበለኒ ንህለኩም ብጎጉኡ፣ እቲ ህያው ዝኾነ ብዘይ ዝኾነ ከይተሓወሰ ከይደይ መሐወሳ ደይብሉ ኢና ነብል ዘለና። ሕጂ ቅጫ እውን ቀሪብልና ኣሎ። ስለዚ ጸሎት ጌርና ባርኸልና እሞ ጸሎት ጌርና ተባሪኺ እዩ። በስመ ኣብ ኢለ እንደ ባሪኸዮ። ሕጂ እዚ ከዓ በስመ ኣብ ኢልና ኩላህና ንዑ ተቋደሱ። ሕጂ ደኣኒ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። ብሩኽ ምሸት ደምስየና። ብሩኽ ምሸት ደምስየና። ንቐደም በሉ ፍትዋት ተኸታተልቲ፣ እወ፣ ብሩኽ ምሸት ኣምሲና፣ ብሩኽ ለይቲ ክንሓድር፣ ተባረኸን ተቐደሰን ክንበልዕ ከዓና ኣምላኽ ባዕሉ ባሪኹ ይሃበና። ኣሜን፣ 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 ኣሜን። ሕዝ በል ቴድሮስ፣ ብቕጫ ዝሓሸና ብማንካ። እዋ። ብየና ሒሸካ። ብቕጫ እምበር ብቕጫ ብጎጎ እንዳገበርካ። ማንካስ ነቲ ካልእ ንግደፈሉ ድሓን፣ እዚ ደኣ ብቕጫ እምበር ከምቲ እቲ ንቡር ከይተርፍ እባ። ባሪኽካን ቀዲስካን ኣብልዓና። ኣቤት፣ ኣቤት። ሓንቲ ነገር ቅሬታ ክሓተኩም እየ። ናፍቖት ከም ዘሎ ኣብ ትዝታ ወይ ኣብ ንድሕሪት ቁሩብ ምናልባት ምልስ ኣቢልና ንኸውን ኢና፣ ግን ክተርፍ ከዓ ስለ ዘይብሉ ኣነ ነዚ መደብ እዚ ክነዳልዎ ከለና ከም ሓውሲ ትምክሕቲ ሒዘ እየ ተበጊሰ። ምኽንያቱ እቲ እንዳጠፍአ እንዳሃሰሰ ዝኸይድ ዘሎ ክብርታት ሕብረተሰብና፣ እቲ ባህልና ከይጠፍእ፣ ህድሞና ነባሪት ልዑል ዝኾነ ጻዕሪ ኣብ ምክያድ እያ ትርከብ ዘላ። ንሕና እውን ብዓቕምና ዝከኣለና በቲ ትሑት ዓቕምና ከነንጸባርቖ ንፍትና ኣለና። ንድሕሪት መሊስናኩም ኣብ ናፍቖት፣ ኣብ ገበላዕ ገዛኻ፣ ህድሞ ገዛኻ፣ ቆፎ ንህቢ ገዛኻ ዘኪርካ ክትከውን ትኽእል ኢኻ፣ ዘኪርኪ ክትኮኒ ትኽእሊ ኢኺ። ግን ንሕና ኸኣ ብመንፈስ ምሳና ከም ዘለኹም ምእንታን ዝያዳ ጥምረት ንኸነምጽእ፣ ዝያዳ ባህሉ ከይርስዕ እቲ ሰብ፣ እቲ ኣብ ስደት ዘሎ ዝያዳ እቲ መንነቱ ከየጥፍእ ኢልና ኢና ነብሎ ዘለና። ስለዚ ንቐደም ምሳና ትቋደሱ ከም ዘለኹም ጌርና ንሓስቦ ኣለና። ንቐደም ኣየ ቅጫ ክጥዕም፣ ኣየ መዓር ክጥዕም፣ ብጣዕሚ ደስ ዘብል። ማእከለ ሓወይ ዕድመን ጥዕናን ሃብካ። በቃ ኣነ ሓጎሰይ ወሰን የብሉን። ተኸታተልትና እውን ሕጎስ ኩሉ ተስፋ ንገብር። ሕቖ ደኣ ገጥ ኢላ። ጥዑም፣ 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 ጥዑም። እናበላዕና ብላዕ። ጥዑም። እናበላዕና። ጥዑም ሃብካ። ካብ ቆፎኣ ህያው ዝኾነት መዓር ትኽ ኢላ ኣብ ውሽጢ 2፣ 3 ደቂቕ፣ 4 ደቂቕ ካብ ቆፎኣ ካብቲ ንህቢ ምንጫዕ ኣቢልና ዝኾነ ነገር ከይተተንከፈት ትኽ ኢላ ካብታ ቆፎ እቲ ጽሩይ መዓር ኣብ ኣፍና ይበጽሕ ኣሎ። ስለዚ መዓር ንጥዕና ዘለዎ ኣገዳስነት ምናልባት ምንጋር ዘድልዮ ኣይኮነን፣ ብዝተፈላለየ ኣጋጣሚ ግለጽ ስለ ዝኾነ ናብኡ ክንኣቱ ኣይንደልን። ግን እቲ ዝበለጸ መዓር ምዃኑ ኣነ ጥዒመ ይምስክር ኣለኹ። ንብላዕ። ምናልባት ዘረባ ኣብዚሐ ክኸውን ይኽእል እየ፣ ካብ ታሕጓስ ዝተላዕለ እዩ። ባዕ፣ ኣንታ ማእከል ሓወይ። እንዳበላዕና ከኣ እባ ዘረባ ጥራይ ኣይተብዝሕ። ስምዓኒ እንዶ ማእከል። እዚ ናይ ቆፎሲ ንህቢ ማለተይ መዓዝ ጀሚርካዮ ትኸውን ወይ ካብ መን ዝተወርሰ እዩ? ኣመጻጽኣኻ እውን ንተዓዘብቲ እውን ዝያዳ መብርሂ ምእንታን ክኾኖምሲ ላዕለልና እንዳበላዕና መኣድኻ ወጃዕ እንዳልካ እዩ ተበላዕካ እዩ ጽቡቕ ላዕለልካ። ሓቃ። ኣነ ካብ ኣቦይ ዝወረስኩዎ እዩ። ኣቦሓጎይ ከይሓደገ ከማን ዳርጋ 60 70 ቆፎ ነይሮሞ ቀደም። ኣበይ ኢኻ ተወሊድካ ማለት? ኣብ በለዛ። በለዛ። እወ፣ በለዛ ተወሊደ። ወዓጋ ኸኣ ዝበሃል ቦታ ኣሎ ድርፎ፣ ኣብኡ ኸኣ መዕበይና ማለት እዩ። ጀርጂን ኣሎ፣ ናይ ስድራ እዩ። ሕጂ ናይ ኣቦሓጎታትና እዩ ብሓጺሩ። ኣቦሓጎይሲ ኣብ ፈቐዶ ዝኾነ ገረብ፣ ኣብ ዳዕሮ፣ ኣብ ገለ፣ ኣብ ገለ፣ ኣብ ገለ እዩ ዝገብሮም ነይሩ ብቆፎ። እወ። ከምዚ ሕጂ ብጣውላ ዘይኮነ፣ ሕጂ ምህዞታት መጽዩ፣ ብሽርፋ ብሓረግ ገይሩ ጠንጢኑ ሰሪሑ፣ ብዒባ ኣቢሉ፣ ብዙሓት ቆፈፉ በቃ። ከምዚ ኣቦይ ዘዕልለንስ፣ ኣብ ዕትሮ፣ ቁራዕ፣ ከምዚ ዝኣመሰለ መትሓዚ ነበረን ቀደም። እዋ። ናይ ጥልያን ከኣ ነይረን ኣርባዕተ ኣንጎሎ ከኣ ከምዚ ናይ በሽኩቲ ዝመስላ ብኡይታት መሊእና ፈቐድኡ ኮፍ ኢና ነብሎ። ፈቐድኡ? ዝመጸ ከኣ ኣብ እግሪ ዳዕሮ ኮይኑ እንዳዕለለ መዓር በሊዑ ይኸይድ። ጸባ፣ መዓር፣ በቃ ሸዊት ጠቢስና ኢና ነፋንዎ ነይርና ቀደም እዩ ዝብለና። ሕጂ ካብ ስድራይ ካይልምን ኢለሲ ኣብዚ ኮይነ ከኣ ኣነ ንዓይ ከ ንኸብደይ ዝገብር ኢለ ነዚኦም ገይረዮም ዘለኹ። ብሓቂ፣ ብሓቂ ኣዝዩ ምልማን ዘይኮነሲ ካብ ስድራ ምጽባይ ዘይኮነስ ንነብስኻ ኮንካስ ንዕዳጋ ኣብ ምርግጋእ እውን ልዑል ኣበርክቶ ትገብር ስለ ዘለኻ፣ ስለዚ ብጣዕሚ ኢና ክብሪ ንህቦ ነቲ ስራሕ፣ ዋላ ነቲ ምህርቲ ሕርሻ ንህቢ እውን ልዑል ክብሪ እዩ ዘለና። ስለዚ ማእኪል፣ ክንደይ ዝኣኽሉ ቆፎ ኣለዉኒ ኢልካ? ሕጂ ብርግጽ ክንደይ ኣለዉካ ቆፎ? ምሳኻስ ክንደይ ቆፎ ንህቢ ኣለኻ? ኣብዚኣ ክልተ ዘበናዊ፣ 39 ከኣኒ ቆፎ ንህቢ ኣለዉ። 41 ቆፎ ንህቢ እዮም ዘለዉ፣ ኣዝዮም ብዙሓት እዮም። እወ፣ ሕጂ ከምዚ ትብሎ ዘለኻ፣ ሓደ ብርቱዕ ጸንሕ፣ ወቕቲ እንድሕር ሓሚቕዎ ገዲፉካ ኸይድ። ናይ ንህቢ ጭቡጥነት የብሉን። ካብቲ ሓደ እንቆራ ዘውጻልካ ከኣ ነቲ ሓደ ቆፎ ትትክኦ። ከም እንዳልካ ሕጂ እቲ መንብሮ በቃ ከምዚ እዩ። እንተ ኣንቆራ ዘይገበሩልካ ከኣኒ ኣንቆራ እንታይ እያ ማእከል ኣንቆራ? እታ ንህቢ እዚ ትብርትዕ እሞ ንግስቲ ትፈጥር ካልእ። ካልእ ምስ ሓየለት። ምስ ሓየለትሲ ሓደ ሽዱሽተ፣ ሸውዓተ፣ ሸሞንተ ዝኾኑ ሕንጡብ ገይራ፣ ከም ጡብ ከልቢ ትመስል እያ ትገብር። እዋ። ሽዑ ተነቁር። ስጋብ ካብ ሓደ ንህብስ ሰለስተ፣ ኣርባዕተ ክትፈልጥ ትኽእል ኢኻ፣ ብርቱዕ ተኾይኑ። ሽዑስ ብኡ መንጽር ከኣ ክንድኡ ቆፎ ክኸውን ኣሎ ማለት እዩ። በቃ ከምዚ ላም ወሊዳ ሃልካ ምራኽ ተብል፣ እዋ። በቃ ከምኡ ጌርካ ከኣኒ እንታይ ሽሙ ትኸውን። ጽናሕ በል፣ ጽናሕ እሞ እዛ ናይ ኣንቆራ ቅድሚ ምንጋርካ፣ ነዞም ካሜራማን ኣሕዋተይ ከኣ ኩልስ ከብሎም። እወ። ኣንቆራ፣ ንህቢ ብርቱዕ ይኸውን፣ ይሃጥር፣ ይበዝሕ ምሽ? እወ። እታ ንግስቲ ሰለስተ፣ ኣርባዕተ፣ ካብኡ ንላዕሊ እውን ስጋብ ሸውዓተ፣ ሸሞንተ ሕንጡብ ትገብር። ሕጂ እቲ ሓደ ቀዳማይ ምስ ወጸ፣ ካብ ቆፍኡ ወጺኡ ይዓስል ኣብ ገረብ። ኣብ ገረብ ምስ ዓሰለ፣ እስኻ ኸኣ ሒዝካ ኣብ ካልእ ቆፎ ትፈልዮ። እወ። ካልእ ቆፎ ካልኣይ ኮይኑ ኣሎ ማለት እዩ። ተራቢሑ ማለት እዩ። እወ፣ ስጋብ ሰለስተ ግዜስ ትፈልየሉ። እቲ ንህቢ ምስ ፈለኻዮ፣ ሰለስተ ግዜ ፈሊኻ ትሕልዎ። ተዘይሓሊኻዮ፣ ንባሕሪ ገጹ ወይ ከኣ ንኻልእ ገጹ ሓዲጉካ እዩ ዝኸይድ። ሕጂ እቲ ክፋረዩ ከለዉ ወይ እቲ ኣንቆራ ንብሎ ዘለና ካብ ምንታይ? ካብ ምቾት ድዩ ዝመጽእ? ካብ ጽጋብ። ክጸግቡ ኣለዎም። እወ፣ መሬት እንድሕር ጸጊቡ፣ እቲ ንህቢ ይጸግብ እሞኒ፣ መዓር ምስ ኣበለ፣ እንድሕር ደንጒኻያ ቁሩብ እስኻ ኣብ ኣንቆራ ኸይድ። እንድሕር ደኣ ዘይበርበርካያ ማለት እንድሕር ዘይበርበርካያ፣ እንድሕር ቀልጢፍካ ዘይቀዲምካያ፣ እንድሕር ኣግድፍ ኣግድፍ ዘየቢልካያ፣ ይሃጥር እሞኒ፣ ይወልድ፣ ብዙሓት ወልደልካ። ይፋረየልካ። እፈርየልካ፣ እስኻ ከኣኒ ቆፎ እንድሕር ጸኒሕካ፣ ኣብ ክልተ፣ ሰለስተ፣ ኣርባዕተ ቆፎ ትፈሊ። ትገብሮ። እወ፣ እቲ ሓደ ንህቢ ስጋብ ሰለስተ ጽቡቕ ክትፈልየሉ ትኽእል ኢኻ። ሰለስተ ስለ የውጽእ፣ ራብዓዮም ንሱ ይኸውን ማለት እዩ። ስለዚ በዚ መንጽር እዚ ሲ ተራብሕ ኢኻ ማለት እንድሕር ደኣ ከተራብሕ ደሊኻስ፣ እታ ምብርባር እውን ንግዚኡ ደው ተብላ ማለት እዩ። እንተ ገዲፍካዮ፣ እወ። ስቕ ኢሉ ኣንቆራ ገብረልካ። ይረብሕ፣ እወ። በቃ። ብኸምኡ ጌርካ ሽዑ፣ ከምዚ ትሪኦ ዘለኻ፣ ከምዚ ትሪኦ ዘለኻ፣ እወ። መዓር እዚ ትሪኦ ዘለኻ፣ ከምዚ ትበልዕ። ብዙሕ እንድሕር ርሂጽካ፣ ብዙሕ ከኣ መኽሰብ ትረክብ። እወ፣ እወ። ብሓቂ እቲ ጻዕሪ ከመይ ድኻሙ፣ ሃልኩ ገለ ኸ ከመይ እዩ? ሃልኪ ኣለዎ። ሃልኪ ከምዛ ዝረኣኻያ ምሉእ ምሸት ሓጋዛይ እንድሕር ዘይጌርካ፣ በይንኻ እንድሕር ኮንካ፣ ሕጂ ብዙሕ ሃልኪ እዩ ዘለካ። ሕጂ ከምዚ ናተይ በይነይ እየ፣ ሕጂ ቆፎ ስለ ዝኾነ በይነይ እየ ዝብርብር። ሓጋዛይ ኣይደለን እየ። እዋ፣ እዋ። በይነይ ከኣኒ ስጋብ ሰዓት 11 ስጋብ ፍርቂ ለይቲ ዘምስየሉ ኣሎ። በርቢርካ እተን ዝረኸብካየን ሒዝካ ተመስገን ኢልካ ገዛኻ። እዋ። እወ፣ ዝሃብካዮ፣ ዘብላዕካዮ፣ ዘስተኻዮ ስለ ዘይብልካ፣ ዘጉህየካ ነገር የለን ማለት እዩ። ብጣዕሚ። ዋላ እንድሕር ዘየጽንሓልካ ሲ፣ እወ፣ ዋላ ሓደ። ኣብ መጻኢ የጽንሓለይ ኢኻ ትብል። የጽንሓለይ፣ እወ። በቃ። ከመይ ቀረባት ኣብ ዕዳጋ ኸ ከመይ እዩ ማለት እዩ? እዋእ፣ ቀረባት ኣብ ዕዳጋ ሕጂ ከመይ ትቕርብ ንስኻ ማለት እየ? ከከም ኣካይዳኻ እንድዩ። ኣነ ሕጂ ብዙሓት ዓማዊል እዮም ዘለውኒ። ካብ ቆፎ በርቢረ ናብቶም በላዕቲ እየ ዘቕርብ። ብቐጥታ ምስ ተኣዘዝኩ ከምዚኣ ኢለ ቁርጽ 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 ኣቢለ ኣብኣ ከለኹ ኣረክብ ኣብሎም። ገሊኦም ከኣኒ ኮፍ ኣቢሎሞ ጸንሑ፣ ኣብ ዕዳጋ የውርድዎ። ዋላ መዓር፣ መዓር፣ መዓር እንዳበሉ ኣስመራ ዝዞሩ ትሪኦም እንዲኻ። እዋ። ሕጂ ነናትካ እዩ፣ ዕድልካ እዩ። ኣንታ ማእከል ኣይትሓዘለይ እምበር፣ ኣነ ኸኣ ከምዛ ናይ ኣቦታትና ኸኣ እዚኣ ጓህሪ ምስ ረኣኽዋ ሲ፣ ሰይ፣ ቅጫ ጸሉ፣ ናይ ገምጠልካ ቅጫ ጥዕምቲ። ከምኡ ኢና፣ ባሕሪ ጎጎ ጓህሪ ኢና ንብሎ ብኸምዚኣ። ባሕሪ ጎጎ ጎጎ ጓህሪ፣ ጎጎ ጓህሪ። ጎጎ ጓህሪ ንብሎ። እንዲያ በል፣ እናበላዕና። ሰጊድካ ነብላ። ፍቱዋት ተኸታተልቲ፣ ብዘይ ቀልዓለም እዚ መዓር ኣይምኖን እዩ። ከምዚ ትርእይዎ ዘለኹም ምርኣይ እውን ምእማን ስለ ዝኾነ፣ ኣዝዩ ጽሩይ ዝኾነ መዓር ኢና ነስተማቕሮ ዘለና። ትኽ ኢላ ካብታ ቆፎ መጽያ፣ ከምቲ ቅድሚ ሕጂ እውን ኣብ ገለ ኣጋጣሚታት ናይ ኮሚደረ ጠቒስናዮ ነይርና ኢና። ትኽ ኢላ ካብታ ግራት ናብታ ዕዳጋ ኢልና ኢና ክሳይ ጌርናዮ። እዚ እውን ትኽ ኢላ መጽያ ካብታ ቆፎ ዝኾነ ነገር መሐወስታ የብላ ገለ ብጽሪታ እዛ መዓር እያ ናብ ኣፍና ትኣቱ ዘላ ናብ ከስዕና ማለት እዩ። ኣዝዩ ጥዑም እዩ፣ ንጥዕና እውን ኣዝዩ ጽቡቕ እዩ እዚ መዓር እዚ። ስለዚ ደጊምና ደጋጊምና ማእከለ ወልደ ገብርኤል ዕድመን ጥዕናን ሃብካ። ኣሜን፣ ኣሜን። ቆፎኻ መመሊሱ ይሰስነልካ፣ ከምዚ ድበልካዮ ብኣንቆራ ይብዝሑ። ኣሜን። ብኸምኡ ኸዓ ዕድመን ጥዕናን ሂቡ ኣብቲ ዝለዓለ ደረጃ ክትበጽሕ ኸዓ ንኹሉ ሰብ ከዓኒ ኣርኣያ ክትከውን ከኣ ተስፋ ንገብር። ኣሜን። ምናልባት ማእከለ ኢሎም ምስ ነገሩኒ ብዕላል ዕላል ካብዚ ናይ ናብራ ሓረስታይ ወጻኢ እውን ካልእ ሕሪራ እያ ነታ። እዚኣ ግርም እያ ሕጂ። እዚኣ ሕጂ ቀጨም እንዳበልና ክልቴና ክንበልዓ ኢና ማእከል ሓወይ። እንታይ ክሓተካ ደልየ መሲልካ? ካልእ ተወሳኺ ካብዚ ናይ ሕርሻ ንህቢ ወጻኢ ካልእ ሞያ ገለ እኮ ገለ ገለ ዝሰማዕክዎ ኣሎ እንድዩ ደሓን ምናልባት እንድሕር ደኣ ክትነግረኒ ክኢልካ። ካልእ ኣለካ ድዩ ሞያ ወይ ቅድሚኡ እንታይ ትሰርሕ ነይርካ? ቁሩብ ንተዓዘብቲ ከኣ ዝያዳ ምልላይ ይኾነና ምእንታን። እወ፣ እዚ ናይ ተፈጥሮ ውርሻ ናይ ወለዲ እዩ። እዚ መዓር እዚ ተፈጥሮ ናይ ውርሻ ወለዲ ዝሓዝክዎ ሞያ እዩ ማለት እዩ። ብትምህርቲ ብገለ ዝሓዝክዎ ዘይኮነስ፣ እዚ ካብ ኣቦይ ወልደ ገብርኤል፣ ኣቦይ ወልደ ገብርኤል እዩ ሽሙ፣ ካብ ኣቦይ ተማሃርክዎ እዩ። ኣቦ ሓጎይ ከዓኒ ኣቦይ ወልደ ማርያም ወልደ ይበሃል። ነቦይ ከዓ እሱ እዩ ቢልዎ። እዚ ከዓ ኣብ ድርፎ፣ ድርፎ እዚ በዚ ምክልኻል ወሪድካ ትወርዶ ትፈልጥዎ እንዲኹም? እዋ። ብኡ ወሪድ ኢልካ ወዓጋ ዝበሃል ኣሎ። ኣብኡ እዩ በቃ። ንባሕሪ ገጽካ ማለት። ንባሕሪ፣ መገዲ ባሕሪ፣ መገዲ ባሕሪ፣ ባሕሪ ብኡ ጌርካ ብርእሲ ዓዲ ቢልካ ባሕሪ እውን ነይርና። ባሕሪ ማይ ኣንበሳ፣ ማይ ኣባ ኣብርሃም፣ ሩባ ተኽሊ ዝበሃል መሬት ነይርና። ኣብኡ ንሓርስ፣ ኣብኡ ከዓኒ ኣብ ፈቖዶ ጋንጊ፣ ኣብ ገለ ገረብ፣ ዋላ ኣብ ዝኾነ ጥርቀ ከይድና በርቢርና ንበልዕ። መዓር ማለት እዩ። እዋ። ካብኦም ዝወረስክዎ እዩ እዚ ውርሻ እዚ። ጥርቀ ደልካ ሓቀይ፣ እንታይ እያ ጥርቀ? ጥርቀ ኣብ ክልተ መንጎ ክልተ እምኒ ዝጸንሕ ንህቢ ማለት እዩ። ጥርቀ እዩ ዝበሃል። ጥርቀ ኢኻ ትብሎ። ኣብ እማን ዝጸንሓካ እምኒ ተዳራረበ ወይ ከዓ ኣብ በዓቲ ነቓዕ፣ ኣብ እምኒ ሃህ ዝበለ ንህቢ ኣትዩ ይጸንሓካ ምሽ? እዋ። ሕጂ እሱ ጥርቀ ንብሎ። ዋና ዘይብሉ ድዩ? ናይ በረኻ እንድዩ፣ ዋና ይብሉን። ኣብቲ ጎቦ፣ ኣብቲ ግራት ከዓ፣ ኣብቲ ዋላ ናታ ደምፂኻ፣ ናታ ደምፂኻ ማእከለ፣ ናታ ደምፂኻ። ጽናሕ ደኣ ኣላትና ዕላል፣ ጽናሕ ሓንሳብ። እዚኣ እሞ ኩልዛ። ናይዚ ጥርቀ ሲ፣ ጥርቀ ከም ዝበሃል ሕጂ ኢኻ ትነግረኒ ዘለኻ። ክንደይ ዓመታት ገይሩ እዩ ቀደም እዩ ወዶሞይ ክፍሎም ገብረ ኣምላኽ ዝበሃል ኣሎ ኣንጀሎ። ከምዚ ኣሎ ንህቢ እንታይ ክገብር እዩ ብኡ ከይዱ፣ ከመይ ገይሩ ይርእይዎ፣ ኣነ ክፈልጥ ኣይክእልን። በዚ ከባቢ ናይ ማይ ነፍሒ ማለት እዩ። እዚ ዳፍታራ ዝበሃል ቦታ ኣሎ። ኣብዚኣ ኣሎ ኢልና ከይድና ማይን ክሻን ማይ፣ ኖ፣ ኖ፣ ማይ ክሻ ጉድጉዶ ከዓ ከምዚ ላምባ ገለ ሒዝና ከይድና። ሕጂ ኣነ ኣበይ ኣሎ እቲ ንህቢ? በዚኣ እዩ ዘሎ፣ በዚኣ ልክዕ ከምዚኣ ገለ። ሕጂ ኣነ በጥ ክብል እንዴ፣ እስኻ በዚኣ እታ ጉድጉዶ ኣብ ሓዊ እንዲትካ እታ ጉድጉዶ ተቐብለን። ሽዑ ኣነ ከምዚኣ ክገብረሎም እንዴ ንህቢ፣ እዋ። ሽዑ ክወፁ እዮም፣ ክሃድሙ እዮም። ምስ ሃደሙ ሽዑ እቲ መዓር ኣብኡ ጸንሓና እዩ ነብለና ኢልና። ናሺ ናሻ። እና ኣነ ብድሕሪት ብኡ ገይሩ ከይጸድፍ ገደል ኢኻ። ብጣዕሚ እዩ ገደል። እዋ። እግሩ ረጊጸዮ በዚ ጠልጠል ኢሉ ፍርቂ ከብዱ። እታ ጉድጉዶ ብገለ እናኸይሰ ክርቢት ገይረ ላምባ ነይሩ ኣንዲደ ትክ ምስ ኮነት ሂበዮ። ከምዚኣ ገይሩ ምስ ወተፈሎም እቶም ንህቢ ናበይ ሃዲሞም? ንደገ ወፂኦም። እዋ። ንደገ ወፂኦም ንዑ ደሓን ኡይ ስጋብ ዝብል እዩ ኮይኑ። እዚ ኩሉ ገፁ ፐርከ ኣብ ኣፍ እዩ፣ ኣብ ኣፎም እዩ ኣትዩ እቲ ብገፁ ገለ። ሽዑ ብገለ ብድሕሪት ስሒበዮ እንዳተለሓፀፀ እዛ ኩላ ነብሱ ሸዓን ሸዓን ሓቢጡ ካልእ ክፍሎም በቃ ዘይፈልጦ ክፍሎም ኮይኑ ንዓይ ተቐይሩ እቲ ክስታይ ማለት እዩ። ሕጂ ባህሪ ናይ ንህቢ ደይምፍላጥ እንዲ ምናልባት ክፍሎም ሓወይ እዚኣ እንድሕር ደኣ ትዝክራ ኮንካ ናይ ቆልዑ ከለና ዝገበርናዮ ምስ ንህቢ እተተሓዘ ስለ ዝኾነ ከምቲ ኩሉ ሰብ ጠብላሕታ ኣለዎ ንብሎ፣ ከምቲ ኩሉ ሰብ ትዝታ ኣለዎ ንብሎ፣ እስኻ እውን ምናልባት ኣነ ዝዝክራዮ ጽቡቅ ገይረ ኣዕሊልናላ እውን ንፈልጥ ኢና ብቴሌፎን ብገለ። ሕጂ ከመይ ትገልጻ ኸዓ እስኻ ኸዓ ወይ ጸሓፈልና ኣብ ኮመንት ጸሓፍ። ናይ ጥርቀ ትበሃል ምዃና እውን ሕጂ ኢና ንሰምዕ ዘለና። ካልኦት እውን ተኸታተልቲ መደብና በብትፈልጥዎ በብትዝክርዎ፣ ኣነ ዝዘከርክዎ ንእሽተይ ነገር ድርብይ ኣቢለ ኣለኹ። ብትዝክርዎ ናይ ቀደም ዝነበረ ጦብላሕታታት ክህልወኩም ይኽእል እዩ። ጸሓፉልና፣ ኣዕልሉና ብዛዕባ እቲ ዝሓለፍኩሞ፣ ብዛዕባ ናይ ንህቢ ወይ ቆፎ ንህቢ ዝምልከት ዝኾነ ጦብላሕታ ክህልወኩም ይኽእል እዩ። ማእከለ፣ ናብ ዕላልና ንቐጽል። እወ፣ ጥርቀ ክብለካ ከለኹ ሕጂ ኣብ ክልተ እምኒ ዝኣቱ እንድዩ፣ ኣብ ጽጉም ኢኻ ጸንሓካ። እቲ ሓያል ንህቢ ኣብ ሰብ ከርክቦ ዘይክእል፣ ኣብ ጸድፊ፣ ብገረብ፣ በስካላ፣ ብገለ ደይብካ ኢኻ ትተናኽፎ። ከተድምዓሉ ኸኣ ኣይትኽእልን ኢኻ። እንተልይዎ መዓር ጥራይ ኢኻ ተናኺፍካ ከተውርደሉ ትኽእል። ሕጂ ሓደ እዋንሲ ሓደ ዓቢ ሰብኣይ ነይሩ፣ ኣብቲ ጎረቤተይ ኣብ ባሕሪ። ሕጂ መዓር ኣብልዓኒ ኢሉንስ፣ ሕራይ ንዓናይ፣ ኣነ ንእሽቶ እየ ነይረ። ንዓናይ ሕራይ ኢለዮ። ከይድና ሓዊ ኣትኪኽና ኣትየ መዓር ኣነ የውርድ እድርቢ ይቕበል። ቴኖ መሊኡ፣ እታ ሓንቲ ቴኖ ምስ መልአ ኣኽለኒ፣ ኣኽለኒ ኢሉ። ሕጂ ብድሕሪት እተን ጥሪት ናቱ ኣብቲ እግሪ ናይቲ ጥርቀ ገዲፍወን ከይዱ። ኣነ ኸኣ ክወስደን እዩ ተረዲእዎ ኣሎ ማለት እዩ ገለ ኢለ ስቕ ኢለ ከይደ። ንህቢ ዘሪጉ፣ ዘሪጉ፣ ዘሪጉ ብየማን ጸጋም ጸንሑ፣ ብዙሓት ጸኒሖም 19 በጊዕ ቀቲሎምሉ። መይተን ማለት እዩ። 19 በጊዕ መይተን። ኣታ ወዳ ሓፍተይ እንታይ ደኣ ክገብር ጥሪተይ ወዲእወን። ንዓባ ሕጂ ርድኣኒ እንታይ ደኣ ክገብር የማነ ጸጋም ዘለዉ ወዲእወን እብለኒ። ኣነ ደኣ ዘውጻእካየን መሲልኒ እምበር ትኪ ሒዘ ተሸፋፊነ ቴኖ ጌርና ገለ ጌርና መቸም እተን ተሃሰያ ንዑ ርድኡኒ እንዳለ ሰብ ተሃስየን ሰብ ወሲዶም ሓሪዶመን። እተን ተረፋ ከዓ ከብኪብኒ ደንቢአን መዓር ምብላዕ ምስ ተረፈኒ እንዳበለ ከይዱ። ሕጂ ሓይሊ ንህብሲ ብርቱዕ እዩ ማለት እዩ። ብጣዕሚ፣ ብጣዕሚ። ግን ከዓ ከምኡ እናገበረ ከዓ እዚ ዝመስል ከዓኒ መዓር ቅርበልና ማለት እዩ። ብክልተ ቴኖ መዓርሲ 19 በጊዕ ኣጥፊእና። ብክልተ ቴኖ 19 በጊዕ። እዚ እውን ርእሱ ዝኸኣለ ጦብላሕታ እዩ። ጦብላሕታ ናይ ቀደም፣ ኣነ ቆልዓ ነይረ ሽዑ። 13፣ 14 ዓመት ንእሽተይ ነይረ ማለት። ኣብ ሃገር ሙሉእ ሲ ዝተፈላለየ ናይ ከምዚ ናይ ንህቢ ተመክሮ፣ ዘስሕቕ፣ ንድሕሪ ዝመልስ፣ ዋይ ከምዚ ጌርና ሓደ መዓልቲ፣ ዋይ ምስ ወዲ ክስቶ ከምዚ ጌርና ኣሎ። ገለ ዝበሃል ሲ ብዙሕ ስለ ዘሎ ኖ፣ ኣሎ፣ ኣሎ። ኣነ ዝፈልጦ ከማን ወዲ ቄጥሮስ፣ ወዲ ከባቢና ማለት እዩ፣ ካርነሽም። ንህቢ ክብርብር ኣብ ላዕሊ ደይቡ፣ ኣብ ላዕሊ ዳርጋ ሰለስተ ኣርባዕተ መጽዓ ንኸውን እዩ ቁመት ኣትይዎ ብጸድፊ። እዋ፣ ገደል እዩ። ሕጂ ከምዚ እንዳበርበሮ ከሎ ከምዚ ኢሉ ከም ገለ ክብል ካብ ላዕሊ ወዲቑ ብታሕቲ ጠፈቕ ኢሉ መይቱ። ብዙሕ ኣሎ ከምኡ ዘጋጥም። ብጣዕሚ እዋ። ጥራይ መዓር ምብላዕ ኣይኮነን፣ እዋ። ሽግር ኣለዎ ናይ ንህቢ። እዋ፣ ኣለዎ። እዋ፣ ብዙሕ ተዓብ ኣሎ፣ ብዙሕ እንታይ ሽሙ ኸውን። ሕጂ እዚ ዝወደሓንኩም እንታይ እሞ ክንብል ኢና ሕጂ ካብዚ ላዕሊ። ካልእ እንታይ ሞያ ኣለካ ማእከል? ክራር ሃርም ሰሚዐ። እዋእ፣ ሞያ ደኣኒ ብዙሕ እየ ዝነጥፍ። ነዳቓይ ነይረ፣ ነድቕ ገዛ። እዋ። እዚ ገዛ እውን ባዕልኻ ነዲቕካዮ? ገዛ፣ እወ፣ ባዕለይ እየ። ገዛይ ባዕለይ እየ ዝነድቕ። ዋላ ናይ ሰብ እውን ነድቕ ነይረ። እዋ። ከምኡ እውን ሕርሻ ከም ዘልኩኻ ኣራንሺ የዋስብ፣ መንደሪን የዋስብ፣ ለሚን የዋስብ። ናይ ኣቦይ ዝመሃረኒ ማለት እዩ። እዋ። እዚ ሕጂ ዘይቱንን ኣራንሺ ነይርና፣ በቃ በዚ ዘዕበየና እዩ። ተልመደን እዩ እምበር ተምሂረ ኣይኮንኩን። ኣቦይ ግን ንዕኡ ኣቦኡ ምሂርዎ፣ ንዓይ ከኣ ኣቦይ ምሂርኒ። እንዳተዋራረስካ። እንዳተዋራረስካ እዋ። እዋ። ከምዚኣ ትግበር እንዳለ ርኢና። ካልእ እውን ክራር ከኣ እቲ ቅድም ንኣሽቱ ቆለውዕ ከለና ቀያሕቲ ዕምባባ ኢሎም እንዳመሃሩና ሻዕብያ። ሽዑ ትሪም ትሪም እንዳበልና ለሚድያ ትድርፎ። እዋ። ብንእሽተይ ከለኹ ወዲ 9 ዓመት፣ ወዲ 10 ዓመት ከለኹ እየ ኣነ ክራር ኣብ ጠረጴዛ ኮይነ ዘጻወት ነይረ። እቲ ቀደም ሲ ንኣሽቱ ቆለውዕ ከለና ሲ ቀያሕቲ ዕምባባ ኢሎም ጀማሂር ገለ መለታት ምህሩና ንኸይድ። ካብ ወዓጋስ ድርፎ እዚ ኣንጸፈት ኢላ ሓጉስ ገለ መለ እንዳልና ንኸይድ ምህሩና። እዋ። እንዳተማሃርና ቀይሕ ዕምባባ ገለ እንዳሉ ምሂሮም ተጋደልቲ። እዋ፣ ክራር ጽቡቅ ገይረ እየ ዝመልካ። ከመይ የዕቢኻያ እሞ? ከመይ የዕቢኻያ? ሕጂ ደሓን፣ ከምኣ ምስ ሰማዕኹ፣ ካብ ኣፍካ ክትነግረኒ ኢለ እምበር፣ ከምኣ ምስ ሰማዕኹ፣ ክራር እውን ተማሊኤ ኣለኹ እንዴ ኣምፅኤልካ ኣለኹ፣ ተስምዓና ኢኻ፣ ነተዓዘብቲ እውን ቁሩብ መዘናግዒ ኮኖም። ግን ከመይ ኣዕቢኻያ ክራርሲ? ኣዕቢኻያ ዶ? ደርፍታት ሰሪሕኻ ዶ? ወይሲ እዚ ናይ ሕርሻ ነገር እዩ ዓብሊሉ? ከመይ ከይዱ እስከ? እዎ፣ ከምዚ ትብሎ ዘለኻ፣ ብዙሕ ከዕቢ ኢለ እኳ ተፈተንኩ፣ እቲ ግዜ ከዕብየና ኣይከኣለን። ስለምንታይ? ምብልላጽ ስለ ዘሎ፣ ምድርቋስ ስለ ዘሎ፣ ኣብዚ ግዜ ክነግረካ፣ ኣብ 1996 ካሴት ሓቲመ። ካሴት? እወ፣ እንዳ ኣልኣዛር ጀሪ ስቱድዮ ነይሩ። ኣብኡ ኮይነ ካሴት ሓቲመ። እታ ካሴት ብዙሕ ሽዑ ተኽላይ የማነ ምሳይ ዝኸዱ ነበሩ፣ ኣዕሩኽተይ ማለት እዩ። ተኽላይ የማነ ማለት፣ ስዉእ ተኽላይ የማነ፣ ብክራር ሃና ትብል ኣልቡም ዘላቶ እንድዩ? እወ፣ እወ። ሓዊ ሃብቶም የማነ። ስነ-ጥበበኛ ሃብቶም የማነ፣ ተወልደ የማነ እውን ሓዊ እዩ። ተስፋሂወት የማነ እውን ኣሎ። ተስፋሂወት እኳ ኣይፈልጦን እየ። ሃብቶም የማነስ ብዓብዩ ኣብ ኣሰር መስራቲ ማለት እዩ። እወ፣ ይኸውን እዩ። ኣነ እኳ እቶም ኣሕዋቱ ደረፍቲ ከም ዘለዉ እየ ብዙሕ ዝፈልጦም። ተኽላይ ግን ዓርከይ እዩ ነይሩ፣ መካይደይ፣ መባልዕተይ፣ መሳቲተይ። ተወልደ የማነ እውን ናይ ፊልም ደራስን ዳይሬክተርን እዩ። እወ፣ ይኸውን እዩ። ኣነ ንተኽላይ እየ ጽቡቕ ገይረ ዝፈልጦ፣ መካይደይ ዝነበረ ማለት እዩ። ንፉዕ እዩ። ኣዝዩ እሱ ክራር ተሒዝዋሲ፣ ጽን ኢልካ ከምዚ ኢልካ ኢኻ ትሰምዕ እምበር፣ ዋላ ሓንቲ ትገብሮ ነገር ከማን የለን። ሕጂ ምስኡ ብሓንሳብ ኮይንና ኣብቲ እንዳ ጀሪ ኮይንና ንመልእ ነርና። ናይ ተኽላይ፣ እዚ ተኽለ ሰሊና ዝበሃል ቤት ሙዚቃ ነይሩ፣ እሱ ዘርጊሕዋ መስለኒ። ናተይ ግን ምስቲ ደይ ምትእኽኻል ግዲ ኮይኑ ኣይተዘርግሐትን። ብድሕሪኡ እውን መፂአ ከዓኒ ኣይደቆስኩላን። ኣብ 2006 ከዓኒ እንዳ ይስሐቅ ከይደ ከዓ ደጊመያ። ሜጋሚክስ። ሜጋሚክስ እወ። ይስሐቅ። እወ። ኣብኡ ወዲእኻያ? ኣብኡ ወዲአያ ነይረ። ንዕዳጋ ምስ ቀረበት ከዓኒ ኣብቲ ዕዳጋ ከምዚ ትሪኦ ዘለኻ ዋጋ ዕዳጋ ኣይጠዓመናን። ኣብ ምብልላፅ እንድየ ገንዘብ ምስሳዕ ገለመለታት ኣይሸጥኩዋን። እታ ካሴት ተሓቲማ ኣብ እንዳ ዜና ኣሎ፣ እቲ ኩሉ ተታሒዙ ኮፍ ኢሉ ኣሎ። ዋላ ምሳይ ኣሎ፣ ሲዲ ኣሎ፣ ክሮም ኣሎ። በሃር ኣቦና ኣርካን ስነ ጥበበኛ በረኸት መንግስተኣብ ከኣ ኣኩኡ እዩ ከኣ ሰሚዐ። እወ፣ ወዲ ሓወባ እዩ ነደይ ኣዘጋ። ወዲ ሓወባ። ወዲ ሓወባ እንድዩ፣ ኣኩ እዩ። ጽልዋ ናቱ ዶ ኸውን ማእኪል? እዋ፣ ምስኡ እኳ ብዙሕ ኣይዓበናን፣ ግን እቲ ዓሌት፣ እቲ ጽልዋስ ኣይተርፍን እዩ፣ እቲ ወለዶስ ኣይተርፍን እዩ ዝኸውን እዩ ዝብል ኣሰር ክህልዎ ይኽእል እዩ። እምበር እቲ ዝዓበየ እኳ ዝብለካ ዘለኹ እቶም ጀማሂር እዮም ኣዝዮም ምሂሮምኒ። እንታይ ሽሙ ኮይነ ምስ ኣተኹ፣ ምስ ኣተና ናጽነት ምስ ኮነ ከዓኒ ኣስመራ ከዓኒ ብኖታ ተምሂረ እቲ ሙዚቃ ማለት እዩ። እሞ ማእኪል፣ መኣዲ በሊዕና ኢና፣ ጸጊብና ኢና፣ ጥዑም ዝኾነ መኣዲ፣ በዚ ቅጫ ኣሎ፣ በዚ መዓር ኣሎ። ስለዚ መኣዲ ኣልዕል ኣቢልና እዛ ክራር ኣምፂኣ ዘለኹ ገለ ገለ ካብቲ ናትካ ደርፍታት ድዩ ወይ ናይ እቶም ምሳኻ ዝነበሩ ሽዑ ብጾትካ ደረፍቲ ትድረፍ ነበረ ወይ ኣብቲ ግዜ ትድረፍ ነበረ ተዓዘብትና ጆባእ ክትብለልና ኢኻ። ሕጂ እዚ መኣዲ ተልዓልና እንታይ ጸገም ኣሎ? እበላዕ እባ እሞ እዚ ቀሪብናዮ ዘለና። ኣነ የእኺለ ነለካ ብዘይ ቀልዓለም ጥዑም በሊዕና፣ ብዘይ ቀልዓለም፣ ብዘይ ቀልዓለም ጥዑም በሊዕና። ፍቱዋት ተኸታተልቲ፣ ኣነ 100 ካብ 100 ነዚ መዓር ምስክረሉ ኣለኹ። ጥዑም መዓር፣ ብሉጽ ትሕዝቶ ዘለዎ መዓር፣ ብሉጽ በቃ ጥዑም፣ ጥዑም፣ ጥዑም መዓር። እዚ መዓር እውን ሕጂ እዘን ኣብዚኣ ዘለዋ ኩለን መስኪርና እውን ስለ ዝኾንና፣ ነቲ ኣብቲ ከባቢና ዘሎ እውን ከነጥዕሞ ምእንታን መዚንና ብግቡእ፣ ንሕና እዚአን ክንወስደን ክንገዝኦ ኢና፣ ክንወስዶ ኢና። ምኽንያቱ እዚ መዓር እዚ እንዳረኣኻ ስቕ ኢልካ ገዛኻ ምኻድ የለን፣ ክንወስዶ ኢና። እዚ ተተላዓለ ጸገም የብሉን። ናብቲ ካልእ ትሕዝቶና ንኸይድ። እዋ፣ እሞ እዚ ከይተበልዐ ከይተወደአ? እኹል፣ እኺልና፣ እኺልና፣ እወ። ካብዚ ንላዕሊ ኣይገደፍናሉን ከማን። ተባርከልና እሞ። ማዕድና ባረኽ። ኣነስ ኩሉ ግዜ ንኣሽቱ ከለና ዝክራ እዚኣ ሸሓኒ ንማናጠለላ ነርና ክንሳለማ ምስ በላዕና። ሰለይ መዘለይ፣ ሰለይ መዘለይ፣ ክትወኣላይ ኤርትራ ሃገረይ። መሰለይ ዝበለ ኣብ ክንዲ ዝኸብር፣ ብጭጉራፍ ሓለንግወይ ሳቐይ። ፈቖዶ ጎቦታት ወዲቖም ጀጋኑ፣ መሰሎም ከይግፈፍ ንብረቶም ከይዓኑ፣ ሃገር ከይትድፈር እባ ከይጭቆኑ። ኤርትራ ሃገረይ ጭውቲ ልምዲ፣ ክመተልኪ ባዕለይ ይደለኹ ሓንቲ። መሰለይ ዝበለ ኣብ ክንዲ ዝኸብር፣ ብጭጉራፍ ሓለንግወይ ሳቐይ። ጥሜትን ዕርቃንን ዘይተሸነፍናላ፣ የሕምልትን ፍሬታት ብዙሕ ዝበቑሉላ፣ ጓሓሎ ጸላእቲ እባ ዓይኖም ዘውድቑላ። ብሰንኪ ጓሓሎ ኤሪትራ ሃገረይ ጭውቲ ልምቲ፣ ክመተልኪ ባዕለይ ይደለኹ ሓንቲ። ብጣዕሚ፣ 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 ባዕ። እዚ መዓስ ደርፎ፣ መዓስ ትሃርሞ ነርኩም? ናይ ወዲ ትኹል ሓቀይ ምሽ ተዘይተጋግየ? እዋይ፣ ናይ ኩስቶ ክብለካ ኣይክእልን እየ። ሕጂ ናይ ኩስቶ ክብለካ ኣይክእልን እየ፣ ግን ኣነ እቶም ኣብ ጭፍላቕ ሓረንጊ ዋረድ ነብር እዋ። ከም ህላላ ኣድጊ ገለ፣ እዋ፣ ናይ ወዲ ትኹል እያ፣ እዋ። ናይ ወዲ ትኹል እዋ፣ ክኸውን ናይ ወዲ ትኹል ይኽእል፣ ናይ ሰሚዐ ካልኦት ኣለኹ። ክኸውን ይኽእል፣ ናይ ዓዋጋብር ክኸውን ይኽእል። እዋ፣ ኣነ እዋ። ተጋደልቲ ክሃርሞ ሰሚዐ ሒዘዮ ጥራይ እየ ዝዝክሮ። ቆልዑ ከለኹም እዩ እዚ? ቆልዑ ንኣሽቱ ከለና። ንኣሽቱ ከለና። ሕጂ እዚ ኣዝዩ እሱ እዩ። በቃ። ካልእ ከ እስከ በል ወስኸና ማእከል። ሕጂ ክዝኻትመይ ሃብ ዝኻትምኪ ብለን ዓይነይ ናበይ ደሊኺ፣ ብርሃን ዓይነይ ናበይ ደሊኺ። እንኪ ዝኻትመይ ሃብ ዝኻትምኪ ብሌን ዓይነይ ናበይ ደሊኺ፣ ብርሃን ልበይ ናበይ ደሊኺ። ፍቕሪ ፍቕሪ ክብል ልበይ ጠፊእኒ፣ ዘይተጋህደ ፍቕሪ ዓቕሊ ኸሊእኒ፣ ምስጢሩ ንምፍላጥ ኣዝዩ ኸቢድኒ፣ ናብራ እውን ኣይኮነን ኣዝዩ በርቲዕኒ፣ ኲናት ወርዊሩ ደልዩ ክቐትለኒ። መልክዕ ኣካላትኪ ተስኢሉ ዓይነይ ኣሲሩ ሒዙኒ ኣካላዊ ጎኒ፣ ሃንደበት ሓሳባት ተታሒዘ ልበይ ዝብሎ የብለይን ኩነይ ቀልበይ። እንኪ ዝኻትመይ ሃብ ዝኻትምኪ ብሌን ዓይነይ ናበይ ደሊኺ፣ ብርሃን ልበይ ናበይ ደሊኺ። እንኪ ዝኻትመይ ሃቢ ዝኻትምኪ ብሌን ዓይነይ ናበይ ደሊኺ፣ ብርሃን ልበይ ናበይ ደሊኺ። ዋው! ሕጂ እኳ ከምዚ ትሪኦ ዘለኻ፣ ሕጂ ኣነ ናይ ተኽላይ ክደግሞስ ክጽይቆ እየ። እምበር ከቢድ እዩ። ኣዝዩ ከቢድ ደርፊ። እንታይ እሞ፣ ዋላ ንክትዛረበሉ ከማን ዘሕፍር እዩ። ኣነ ክደግሞ ከለኹስ ከምዚ መጻወቲ ጭርቃን እዩ። እምበር ከስምዓካ ክእል እየ፣ ናይ ተኽላይ ዓርከይ እቲ ቅድም ደብሎ ዝነበረ ማለት እዩ። ምስ መን ገዲፍክኒ ሃና፣ ሃና። ሰላምታይ ንዓኺ ካብ ኣኽራን ትዝታ፣ ካብቲ ጽኑዕ ዕርደይ ኣይጭኮናት ዋልታ። ከንዲ ኣኺልኪ እናበልኩ ገነ ራሕሪሕክዮ ኸድኪ ሽሻይ ናይ ፍቕርና። ትግርማኺ ኮኾብ ቁመናኺ ዘቃልሖም ምሩጻት ቃላትኪ። እሞ። ሌላ፣ ሌላ፣ ጽቡቕ። ገና ኣይረሳዕኻያን፣ ክራር ከማን ኣይረሳዕኻያን ዘለኻ፣ እ? ኣይ፣ ሎሚ ኣብ ምርሳዕ ገጽ እዩ። ኣይረሳዕኻያን። ሕጂ ከመይ እቲ ኣልቡም፣ ኣብ ከመይ ኩነታት እሞ ኮፍ ድዩ ዘሎ ወይ እንታይ ክትገብሮ ትሓስብ ብሕጂ? እንታይ እሞ ግዜ ሃቦ ኢና ንብል እምበረ፣ ሕጂ ሰለስተ ካሴት ሓቲመዮ ኮፍ ኢሉ ኣሎ። ሰለስቲኡ ምልእዋ። ባህላዊ እዩ ዝበዝሕ። ባህላዊ እንተተኽኢሉ ደቅና ዝርጋሕ ተደይ ኮይኑ፣ ሕጂ ንሕና እንዳ ዕቤት ኣርኪብና እዩ። ደቅና ግን ዝርጋሕ። ንዓባኻ፣ ንዓባኻ። ደሓን ጸገም የለን። ንሕና እውን ምስ መሳርሕትና ተረዳዲእና እንታይ ክንገብር ንኽእል፣ ናትና መደብ ክህልወና እዩ። ብዛዕባ እቲ ኣብቲ ደርፍታትካ መጺኻ ብግቡእ ተሰሪሑ ኣብ ስቱድዮ ብግቡእ በዚ ናይ ሕጂ ዘሎ ቅዲ ናይ ሙዚቃ ተመሊኡ፣ ብስእሊ ተሳኢሉ ዝዝርግሓሉ መንገዲ ምስ መሳርሕትና ተዘራሪብና ክንገብሮ ክንፍትን ኢና። ክንገብሮ ኢና እውን ጸገም ዘለዎ ኣይኮነን። ተዓዘብታ እውን ነዚ ሰሚዕኹም ነዚ ሓውና፣ ጻዕራም ሓረስታይ ከም ስነ ጥበባዊ እውን ኣዝዩ ንፉዕ እዩ። ስለዚ ሞራል ክትብዎ፣ ኣጆኻ ክትብልዎ ተስፋ ንገብር። ንሕና ብወገንና እዚኣ ፕሮሚስ ንኣቱ ኣለና። ደርፍታት ሰሪሕና ብክሊፕ ጌርና ንዝርግሓሉ መንገዲ ክንፈጥር ክንፍትን ኢና። ኣጆኻ ኣይትሕመቕ፣ ኣብ ጎንኻ ኣለና ዓዓቕምና ማለት እዩ። ኣነ በዛ ነብሰይ ሳክስፎን ክመልአልካ እየ። ኩሉ እቲ ደርፍታት ዝደለኻዮ ደርፍታት ሳክስፎን ኣብ ስቱድዮ ክመልአልካ ጸገም ዝበሃል የብለይ። ማኪል፣ እወ። ሕጂ፣ ብሓቂ ጽቡቕ ምሸት ኣምሲና፣ ምስዚ ዘሎ ዛሕሊ ደኺመ ከይበልካ ንዓና ተቐቢልካ፣ ብዛዕባ ሓፈሻዊ ኩነታት ናይ ንህቢ፣ ብዛዕባ ገለገለ ድሕረ ባይታኻ እውን ከተዕለና ምኽኣልካ፣ ብሓቂ ተቐባሊ ጋሻኻ ዕድመን ጥዕናን ሃብካ እንዳበልና፣ ኣብ ናይ መወዳእታ መደብና ንኸይድ ስለ ዘለና፣ ዝኾነት ክራር ጌርካ ደርፊ እሞ ነዞም ተዓዘብትና ጋብዘልና፣ መደብና እንዳመስገና ክንዓጹ ማለት እዩ። ሕራይ። ኣታ ጉተና ህድሞየ፣ ኣታ ጉተና ህድሞየ፣ እስከ ዛይ ንዓሞ። ጉተና ህድሞ። ብፍቕሪ ሓንቲ ጓል ተጸሊለ፣ ጎልጎል ኢለ ናብ ገደል ዘሊለ። ብፍቕርኺ ንዓይ በርቲዕኒ፣ በጃኺ ብሓፍተይ ቅረቢ። ለሊለይ ልለይ ላልላለይ፣ ሸዊት ሓፍተይ እንታይ ገበርኩኺ? ጸሎሎ መሲለ ብፍቕርኺ፣ ኣነ እንድየ ቀዳማይ ሓውኺ፣ ንኻልኦት ኣዳሊኺ ዲኺ? ኣታ ጎተና ህድሞየ፣ ኣታ ጎተና ህድሞየ፣ እስከ ዛይ ንዓሞ። ጎተና ህድሞ። ጎበዝ። ተሸውሃናየ፣ ጎበዝ ተሸውሃናየ፣ እስኪዛይ ንዓናየ። ኣፍቂረኪ ማለት ነውሪ ኣይኮነን፣ ሃገር ዘይብሉ ሰብ ኣይተፈጥረን። ፍቕርን ድኽነትን ሓደ ኣይኮነን፣ ግደፍ እባ ከይትብል ሸዊት ሓፍተይ እንታይ ገበርኩኺ? ጸሎሎ መሲለ ብፍቕርኺ፣ ኣነ እንድየ ቀዳማይ ሓውኺ፣ ንኻልኦት ኣዳሊኺ ዲኺ? ኣታ ጎተና ህድሞየ እስኪዛይ ንዓሞ፣ ጎበዝ ተሸውሃናየ እስኪዛይ ንዓናየ። ኣታ ጎተና ህድሞየ እስኪዛይ ንዓሞ። ኣዚና ኢና ነመስግነካ ማእከለ ወልደ ገብርኤል፣ ኣብነታዊ ሓረስታይ፣ ንፉዕ ድምፃዊ፣ ኣዚና ኢና ነመስግነካ። ኣብ መወዳእታ ክትብሎ ትደሊ ወይ ከተሕልፎ ትደሊ መልእኽቲ ተልዩ ዕድል ክንበካ እሞ ክንዛዝም። እዋ፣ ኣነ እኳ በዚ ዝገበርኩምለይ ኩሉ ምቅርራብ እናመስገንኩ፣ እስኹም እትኸድዎ ዘለኹም መንገዲ ከዓ ክሰልጠኩም፣ ካብኡ ሓሊፈ ከዓኒ ብስኹም ዝገበርኩምልና መበገሲ ክንዕወት ምዃንና ኣሚነ ከዓኒ ንዓኹም ከዓኒ ይጽበ። ጸገም የለን፣ ጸገም የለን። ብወገንና እውን ኩሉ ዘድሊ ዘበለ ምትሕብባር ክንገብር፣ በዚ ኣጋጣሚ እዚ ብሽም ህድሞና ነባሪት ቃል ንኣትወልካ ጸገም ዘለዎ ኣይኮነን። ኣብ ኢድና ዘሎ ሸይጣን ኣይከኣሎ እዩ። ትዋት ተኸታተልቲ መደብና፣ ህድሞና ነባሪት ከምቲ ኩሉ ግዜ ትገልጾ ንዓኹም ንምሕጓስ ቀጻሊ ኣብ ጻዕሪ ትርከብ ምዃና እንዳገለጽና፣ ንሎሚ ኣዳሊናዮ ዝነበርና መደብ እዚ ይመስል። ምስ ባህልን ክብርታትን ሕብረተሰብ ኣብ ምልላይ ከም ዘለና ደጋጊምና ንነግር ኢና። ብዛዕባ ንህቢ፣ ብዛዕባ ቆፎ፣ ብዛዕባ ትሕዝትኡ፣ ሓፈሻዊ እውን ብዛዕባ ማእከለ ኣብቲ ሞያ ስነ ጥበብ እውን ዘለዎ ኣበርክቶን ዓቕምን ክንድህስስ ፈቲና ኣለና። ንሓውና ማእከለ ወልደ ገብርኤል ከዓ ትፈልጥዎ ዝነበርኩም፣ መሳርሕቱ ዝነበርኩም፣ ኣብ ኩሉ ጉዕዞ ህይወቱ ኣብ ጎኑ ዝነበርኩም፣ በዚ ኣጋጣሚ እዚ ሞራል ክትብዎ፣ ኣጆኻ ክትብልዎ፣ በዚ ሂብናኩም ዘለና ኣድራሻ እውን ደዊልኩም ክትረኽብዎን ሞራል ክትብዎን ተስፋ ንገብር። ማእኪል፣ ንሕና ደጊምና ደጋጊምና ኣብ ጎንኻ ኣለና። ኣጆኻ፣ ኣይትሕመቕ። ኩሉ ካባና ዘድሊ ዘበለ ክንተሓባበር ጸገም ዘለዎ ኣይኮነን። ንማእከለ እቲ ናቱ ምህርቲ እውን ክትቋደስዎ ምስ ትደልዩ ኣብ ታሕቲ ቴሌፎን ናቱ ኣብ ታሕቲ ክንጽሕፈልኩም ኢና። ብኡ መንገዲ ከዓ ደዊልኩም እቲ ሽሻይ ናቱ ክትቋደሱ፣ ኣዝዩ ጥዑም መዓር፣ ብሉጽ ዝኾነ መዓር እዩ ዘለዎ። ስለዚ ንሕና ከዓ ከይሰልከኹም ከይደኸምኩም ካብ መጀመርታ ክሳብ ሕጂ ክትከታተሉና ምኽኣልኩም፣ ንትቡና ርእይቶ፣ ነቐፌታ፣ ትቡና ዝኾነ ሃናጽ ዝኾነ ሓሳባት ብልቢ እናመስገና፣ ነቲ ድኹም ዓቕምና ኣብ ምብርባርን ኣብ ምሕያልን ዘለኩም ኣበርክቶ ልዑል እዩ እሞ፣ ሕጂ እውን ከይደኸምኩም ሞራል ክትቡና፣ ላይክ፣ ሼር፣ ሳብስክራይብ ክትገብሩ፣ ዝኾነ ርእይቶ ተልይኩም እውን ወይ ኣብዚ መደብ ዝቐርብ ኣለዎ፣ እዚ ክኸውን ኣለዎ ትብልዎ ሓሳባት ተልዩ እውን ኣብዚ ኺዱ፣ ኣብዚ ብጽሑ፣ እዝን እዝን ተሪፍኩም ኣሎ፣ ንኽስቶ ኣቕርቡልና፣ ንኽስቶ ዓድሙልና ትብልዎ ተልዩ እውን ብዘይ ቀልዓለም ጸሓፉልና። ንኹሉ ትሓትዎ ነገር ካልእ ደይተንከፍናዮ ምስ ባህልን ልምድን ክብርታት ሕብረተሰብና ዝኸይድ፣ ኣብ ርሑቕ ከባቢታት ብምኻድ፣ ምስ መደባት ወይ ምስቲ ባህልን እቲ ክጠፍእ ዘይብሉ ክብርታት ሕብረተሰብ ባህሊ፣ ኣይትፈልጥዎን ኢኹም ማለት ኣይኮነን። ከነዘኻኽር ክንፍትን ኢና። ምሳኻትኩም ዝዓበየ፣ ዘዕበየኩም፣ ዘዕበየና ክጠፍእ ዘይብሉ ባህሊ ስለ ዝኾነ፣ ከከም ግዚኡ፣ ከከም ደረጅኡ ከነቕርቦ ቃል ንኣቱ ኣለና። ንሎሚ ምስትምቓር ምስ ቴድሮስ ኣብ ህድሞና ነባሪት ነዚ ይመስል። ኣብ ቀጻሊ ሰሙን ሰሙን ዝተፈላለዩ መደባት ሒዝና ክንመጽእ ኢና። ክሳብ ሽዑ ኣይትሕመሙኒ፣ ኣይትጽመሙኒ፣ ዕድመን ጥዕናን ሃብኩም። ብጣዕሚ ብጣዕሚ እየ ዘመስግን። ክብረት ሃበለይ። ሰላም ወሰናይ ንዓኹም። የቐንየለይ። ማእኪል፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ማእኪል ሓወይ፣ ቴንክ ዩ፣ ቴንክ ዩ፣ ቴንክ ዩ። የቐንየልና፣ የቐንየልና፣ የቐንየልና። ዕድመን ጥዕናን ሃብና። ኣሜን። ሃበና። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ።